قرب سلام كما يتخونوا تارح عند اللوخوم كم تلو مركامة إناكم على حوات مسيانا سلزي بعلو صبو جيرو تم قبلهم هرنايو اسكي نجزيو كسبت السخم تأكبوا نحنا خان تخن قبرنا نشتي مزيكا مسجاجر خن بكونا مأتوي أيانا أتقحسه قبر اللايف سلزي زي أحوات كلا يكفالي قدام يكفالي لنا فلينا لنا سلزي سبات كسب تأكبوا نشتي مزيكا خن قبر ما مأتوي دحر أيانا قبر اللايف معلت صاحا يعربوني كدليكي تفكني أغيمك دير حكني كرم بدلين درني كرم بدلين درني معلت صاحا يعربوني كدليكي تفكني أغيمك دير حكني كرم بدلين درني كرم بدلين درني امبراي ترحقني امبراي تقدفني امبراي ترحقني امبراي تقدفني امبراي تقدفني اكلوني انا افكري اكلوني انا يطروني اكلوني انا افكري اكلوني انا يطروني هواك تفري سلاي تونني هواك تفري سلاي تونني وزريت ناي وزراز فغر مقبر مسافة مدر وسيني مساكنة بر أفكر سدرانا خلق أفكر سدرانا خلق وزريت ناي وزراز فغر مقبر مسافة مدر وسيني مساكنة بر أفكر سدرانا خلق أفكر سدرانا أنا خلق مبراي تلحقني مبراي تقدفني مبراي تلحقني مبراي تقدفني تقدفني أكلوني أنا أفكري أكلوني أنا يصروني أكلوني أنا أكلوني أنا يصروني هواك تفري سباي تونني هواك تفري سباي تونني قرب أياني هذا غاساي وال اسكنا بخانتا يوم مزغت ابزاز حلفه فيديو زغبركم ماسي بزحات اندم بوشت دويلهم صحيفومنا كاب بزحات حنكمنا كافي شاب نوت نيرنا جروسر نوت نيرنا كمون يا بزح عينتات نايتي ريتيلر كنكفت مدب زلنا بزح تماهيرنا ايميلهم وزي مسج حلفلي سلازبولي اذا حلفلكا زلخو ثانك يو اب كندኦም مالتيو ናይ بحقنا مسكن እዚ ታዝ ሓለፈት ቀዳማይ ክፋል ዝገበርና ብጣዕሚ ኢምፖርታንት እሞ ስለዚ ናባኻ መእተው ቅድሚ ናብ ክላስ ምእታውና ጎህዳት ካሳይ وال
كما كنخاتكم انقعني فاسقاب صحنا هزون داغماي تنسايو انقع صحنا زخون خوينو خمت بقدماي زغلصنايو ليز مالت بقى دارغا كله وعلي حنتي اذا تتأثر كان يمان يلن نصقام يلن نختشطو وساني نختزو وساني نختكاريو وساني سابليز غير كان خلق خطبو وساني كتن انفست قبرن جنزب أبقى تأثر أيان كلنا نخنشطا بزي ليز منو نغير يلا نهن لوطا واغا بعلو واغا وص انت يلكوني اي كنده يورينتخا كما يليزكا عندي عامل اوبشن كا عندي اي انا مجمرا طياينا سوزي نهن شطا نهن لوطا لا تنايا ገንዘብ كنرخبو رينا نرخبون وساني ስለሆነ ናይ በሐቂ ህዝቡ እንደጊምና ደጋጊምና ኢንካሬጅ ንገብሮ ብዙሕ ጥንቃቄ ብዙሕ ስራሕ ብዙሕ ደኺምካ ጥዑይ ሊዝ መሓዝ ማለት በቃ ገንዘብ ጌርካ ኣለኻ ማለት እዩ ስለዚ እቲ ገንዘብ ሲ ኣፍቱ ቢዝነስ ኣይኮነ ኢለ ኣሎ ዓብዪ ገንዘብ ኣብ ሊዝ እዩ ብዘይ ሊዝ ምንም ክትገብር ስለለይ ትኽእል ጥዑይ ሊዝ ተልኢካ ዋጋኡ ሃበኒ በለኒ ሊዝካ ክንደይ ኢለ የልበካ ዋጋ ክንደይ እያ ተውፅእ ዋጋ ክንደይ ክትሸጣ ትኽእል ተይልካኒ ሊዝካ ነገረኒ ጥራሕ እዩ ተቐዳዲምና ስለዚ እታ ገንዘብ ኣብኣ ከም ዘላ ፈሊጥና ብዛዕባ ሊዝ ንእሽተይ ብቐልዳ መልዲ ኣናእሽተይ መሲልና ከይነበብና ከይተረዳእና ሕልፍ ኢልና በቃ ሓሊፍና ምፍራም ከይኮነስ ጠለቕ ኢልና ደውየር ኢንቮልቭ ገይሩ ወይ ከዓ ብሮከር ኢንቮልቭ ገይሩ ርእይዎ ክልወጥ ዝኽእል ተረኣ ኮይኑ ኣስተኻኺሉ ክትገዝእ እንተደለኻ እውን እንታይ ዓይነት ሊዝ ከም ትገዝእ ኣለኻ ብደንቢ ፈሊጥካ ወሳኒ ስለ ዝኾነ ሓደራ ንብል ኣፅኒዕና ሊዝና ርኢና ብዓይንና ኣንቢብና ተረዲኡና ክንኣትዎ ከም ዘለና ሓደራ ኢና ንብል ብቐዳማይ ንሱ ልብል መግለፂ ኢና ዝሃብና ሎሚ ከዓ እቲ ዝቕፅል ንክንሸጋገር ኢና ማለት እዩ እታ ቀዳመይቲ ወፃኢታት ኣብ ቢዝነስ ሊዝ ክንብላ ንኽእል ዶ ኣቶ ካሕሳይ ማለት እቲ ተቐዳመይቲ ቁፅሪ ሓደ ወፃኢታት ዘለሃና ሲ ኣይነው ጉልበት ክንብል ንኽእል ኢና ዕዳ እውን ዕዳ እንተሊካ እውን ዕዳ ክንብል ንኽእል ኢና እቲ ጉልበት ብባዕልኻ ክሽፈን ይከኣል እዩ ጉልበትካ ንስኻ ምስ ደቅኻ ዲ ምስ ሰበይትኻ ካልእ እቲ ዕዳ እውን ማለት ንነዊሕ ተርም ኣይኮነን ዳርጋ 10 ዓመት ዘለዎ ዕዳ ክኸውን ይኽእል እዩ ወይ ብ7 ዓመት ካብኡ ክነውሕን እዩ ስለዚ ክውዲእ እታ ቀንዲ ወፃኢታትካ ትብላ ግን ኣብ ሊዝ ዶ ክንብላ ንኽእል ቁፅሪ ሓደ እስኪ እንታይ ክትብል ትኽእል ካብ ተመክሮኻ ቁፅሪ ክልተ ኢሎም እዮም ዝፅውዕዋ ሞስት ኤክስፐንሲቭ ኢሎም መበል ካልአይቲ ሊዝ እዮም ዘቕምጥዋ ስለዚ ብቁፅሪ ክልተ ኢና ነቕምጣ ብጣዕሚ ኣድላይት ስለዝኾነት እታ ውጭ እውን ንሳ ስለዝኾነ ላዕልን ታሕትን ተብሎ ኣብ ቁፅሪ ክልተ ኢና ነቕምጣ ፅቡቕቲ ጥያቄ ያ ቁፅሪ ሓደ እንታይ ትብዋ ማለት እዩ I think ጉልበት ቁፅሪ ሓደ ቱ ሎንድ ኣይመስለኒ ቁፅሪ ሓደ ፐርፌክት ያ ታንክ ዩ እስኪ ሓንቲ ንእሽተይ ኣላ ሓደ ሰብ ሓይቲ ንብዚያ ስለምንታይ እዩ ላንድሎርድ ኢዝ ሎርድ ዝብሎ ካሕሳይ ላንድሎርድ ኢዝ ሎርድ ኢሉ እዩ ዝምህረና ኢልኒ እስኪ ንእሽተይ ሃበና ወል መን ይሞኒዋ እታ መሬትስ ኣብ ላዕላይ ባጅ ገሎ ኣብ ታሕታይ ግን ንዚ ኩሉ ንኣና ጥራሕን ከይኮነስ ንመንግስቲ እኮ እዩ በቃ ፈጣሮ ኮይኑ ላንድሎርድስ ፈጣሮ ኮይኑ እንተደልዩ እታ መሬት ንመንግስቲ ኢዝመንት ዝበሃል መሕለፊ መንቀሳቐሲ ይዎ ተደልዩ ይኽእልኦ ተደልዩ ንትምህርቲ ቤት ንገለን ተጠይቁ መንግስቲ ይኽልክሎ መብት እኒኦ እምቢ ክብሎ ዘገድዶ ሰብ የለን ተደልዩ ከዓ ይህቦ ስለዚ ኣብዛ መሬትስ በዓልትናስ እዛ ንእሽተይ ገዛ ገዚእና ኢና ንነብር ኣለና እምበር ብዛዕባ ቢዝነስ ክንሓስብ ከለናስ መን እሞ እውን ዝገብር ኣሎ እዛ መሬት ላንድሎርድ ስለዚ ካልኣይ ሎርድ እዩ እምበር እዛ መሬት
landlord is بقى the lord on this land in this planet بتفكر ምንም ሓንቲ ነገር ክትገብር ኣይፍእልን ብላይ landlord ኩላው ኢሉ እያ ዝኩሉ ቢዝነስ ኣብ ዓድና እንደውም መንግስቲ ደስ ሊበሎ ይልገብር ይቆርፅ ይሸይጥ ይልውጥ ተደልዩ መፅኡ ይሕድገካ ተደልዩ ፅርግያ በዚ ክሓልፍ የኢሉ ይኸትረካ ትሪእዎ ኣለኹም ኣቢ ኣብ ኣዲስ ኣበባ ወረንተሊ ኩንጓሓትን ምሸትን ድዋዕዋዕዋዕ ኣቢሉ ዝኩሉ ገዛውቲ ካሕሳ ይብሎም ገለ ይብሎም ጉሒፉ ልድርብዮም ለመንግስቲ ረእይዎ ኣብዚ ኣብ ዩኤስ ግን ካልእ ተሪፍካስ ገዛውቲ እንትንገዝእ ሲ ኤክስፕሌን ገበሩልና ካንዶ ታውን ሃውስ ገዛ ፍልልዩ እንታይ እዩ ይብሉና ካንዶ እንተኮይኑ you don't own it you are not the owner yes to HOA is the owner ታውን ሃውስ እንተኮይኑ ብየማን ካብ ፀጋምካ ካልኦት ኣለዉ ግን ንሰማይ ንላዕሊ ኦውን ትገብሮ ማንም ሰብ ዘይፈቃድካ መስመር ይኹን ስልኪ ይኹን ካልእ ነገር ክሕልፍ ኣይኽእል እዩ ንታሕቲ ኦውን ትገብሮ ንምንታይ መርኩሪ ተተረኪቡ ገለ ተተረኪቡ ታሕቲ ሓደ ነገር ክነሕልፍ ኢና እንታይ ኢሎም ማንም ሰብ ዝወስቀሰካ ይብልካን ተኸፊልካ ብጥዑይ ገንዘብ ተኸፊልካ ቀስ ኢልካ ትወፅእ ኮሪዕካ ምክንያቱ እቲ መሬት ሒዝካዮ ኢኻ ዘለካ ስለዚ መብትኻስ ማንም ሰብ ልትንክፎ የለን ኣብዚ ዓዲ ኣብ ዩኤስኤ በቃ you are the landlord you are the lord simple ትክክል ኣብ ሓሙስ እቲ ማለት ሓሙስ ኣኼባ ነይሩ ኣብ ባይዘወይ ፌደራል ቦሌቫርድ ካብ ሌክዊድ ጀሚሮም ክሳብ 120 እዚን ከምዚ ናይ ኮልፋክስ ልክዕ ትራንሲት የእትውሉ ኣለዉ ምስ መደብ ኣሎ ሰሚዕካ ሰማዕካ ብጣዕሚ it's a big advantage ነቲ ኤርያ ማለት ልክዕ ከምዚ ንኮልፋክስ ዝቕይርዎ ዘለዎ ልክዕ ኣብኡ ከዓ ይቕይርዎ ሕጂ ኣኼባ ነፍሲ ወከፍ ገዛ መፅኦም ቢዝነሳት በል ኩሉ ካርዲ ሂቦም ነቲ ሰብ ኣኼባ ነይሩ ኣብኡ ተሳቲፍና ኦኬ ሕቶታት ነይሩ እሞ ናተይ ገዛ እትው ዝበለት እያ ናተይ ቢዝነስ እትው ዝበለት እያ እንታይ ኢኹም ክትገብርዋ ወል ዝቁረፅ ተኮይኑ ክንቆርፆ ኢና ክንቆርፆ እንድሕር ኮይና ከዓ ናብታ ዝበልካ እያ ክንቆርፆ እንድሕር ኮይና ከዓ ምሳኹም ኢና ተራሊእና ክንቆርፆ ስለዚ እቲ ተሰሊዕና ዘሎ ገንዘብ 300 ሚልዮን እዩ እቲ ፕሮግራም ተሰሊዕዎም ዘሎ ኣብኡ ትመፅእ መቸም ትሬን ወይ ከዓ ትራንስ ኮሎራዶ ይቕይርዎ ነብ ዘለዉ ሕጂ ኮልፋክስ ከም ገይሮም ምስ ይቕይርዎ ኣለዉ ሕጂ ገንዘብ ዝስምምዕ እዩ ተሰማሚዕካ እዩ ሕጂ ኣሎ ገሊእ ፅብብ ዝበለ ቦታታት ኣለዉ ሕጂ ንሰለስተ እዮም ከግፍሕዎ ደልዮም ሶ ናብታ ትብላ ዘለካ ኣፍቂድና እንድሕር ፈቃደኛታት ኮንኩም ጥራሕ ኢና ክንቆርፆ ንኽእል ነቲ ፓርኪንግ ዳ ክንወስደልኩም ወይ ገዛኹም ድዩ ደሞሎሽ ክኸውን ተንሽዑ they're gonna pay you millions of million dollar ማለት እዩ so yes landlord is lord ክትብል ከለካ ብጣዕሚ እያ ትገርመኒ እሞ ትክክል ዋላ እቲ መንግስቲ እውን ሓይሊ ይብሉን ነዚኣ ንክገብር ትሪኣ ነዚኣ ዳይ ንክገብር ማለት እዩ ያ ኦኬ ንዕበሉ ኣሕዋት ናብታ ተሪፋትና ዘላ ንእሽተይ ኣርእስቲ እያ ሓፈሻዊ እዩ ሃባን ነይሩ ናብዚኣ ኢና ክንመፅእ ኣይ ቲንክ ሳብዚኣ ኢና በፂሕና ማለት እዩ እንታይ እቲ ኮዝ ናይ ብሊዝ ዘሎ ካሕሳይ እስኪ እዚ ብኸመይ ኢና ክንገልፆ ካሕሳይ ነበኻ ስለዚ ክሎዝ ኢንክሉዲንግ ኢን ዘ ሊዝ ክበሃል እንከሎ ሲ ኣብኡ ከለዎ ትርጉሙ it is arrangements made between some tenant and landlord ማለት እዩ ስለዚ ክልተኻ ትገብሮ ውዕልታት ማለት እዩ arrangement ክልተኻ ትገብሮ ውዕልታት ስለ ዝኾነ እንታይ ኢንክሉድ ይገብር እንታይ ኤክስክሉድ ይገብር እንታይ ይውስኽ እንታይ ይቕንስን ዝብል ሓደ ብሓደ ክንከደን ኢና ማለት እዩ ከም እንሪኦ እታ ቀዳመይቲ ተርምስ እዩ ስለዚ እዚ ተርምስ እዚ ንክንደይ እዩ ትካርዮ ዘለካ እዚ ቦታ ሲ ሬድዩ ግዜኡ ንክንደይ እዩ እዚ ማለት ሓላፍነት ትወስዳ ዘለካ ናይዛ ቢልዲንግ እዚኣ ናይዛ ገዛ እዚኣ ንክንደይ እዩ ሬንቱ ኸ ንክንደይ ይኸውን ግዜኡ ኸ ንክንደይ ግዜ እዩ ዝብል ተርሚልና ንፅውዖ እቲ ካልኣይ
description of the premises ይብል description ማለት እቲ size ናይቱ space ማለት እዩ እቲ ተኻራይ ንክንደይ ግዜ ከም ዝጸንሕ እቲ ቦታ ፍራክሽኑ ክሳብ ክንደይ ዝኣክል እዩ ብምሉእ እቲ ፕሮፐርቲ ድዩ ፍርቁ ድዩ ሼር ድዩ ምስ ካልእ ኮቴናንት ወይ ከዓ ኣብ ካልኦት ዝተኻረይዎ ዲኻ ንእሽተይ ተኻፊልካ ተኣቱ ኣለኻ ስለዚ ብዛዕባ እታ መሬት ንካርያ ግልጽ ዝበለ ዲስክሪፕሽን ብማፕ ብጽሑፍ ብስኩዌር ፊቱ ሙሉእ ብምሉእ ክወሃበና ኣለዎ እዙይ ለይብሉ እንተደኣ ኮይኑ ንድሓረ መባእሲ እዩ ላንድሎርድ ናብ ባዕሉ ቃላት ተጠቒሙ ናብ ካልእ ነገር እናለወጠ ክወስዶ እዩ ደሊ ስለዚ ትክክል ዲስክራይብ ገብር ኣለዎ ንሕና ክንፅሕፍ እንተለና እንደውም ብዛዕባ ገዛ ይኹን ብዛዕባ ልጅ ይኹን ሌጋል ዲስክሪፕሽን ትብል ነገር ኣላ ክንድዚ ላት ኣብዛ ቦታ እዚኣ ትርከብ ክንድዚ ስኮር ፊት ኢልካ ብዲቴይል ንፅሕፎ ማለት እዩ ስለዚ ብትክክል ዲስክራይብ ዝተገብረ መረዳእታ ዘለዎ ማፕ ይኹን ስእሊ ይኹን ስኮር ፊቱ ኩሉ መግለፂ ዘለዎ ክወሃበካ ኣለዎ ካልእ ሬንታል escalation clause ክበሃል ከሎ ከዓ how and when the tenant rent will increase መዓዝ እዩ እቲ ሬንት ክውስኽ ከመይ ገይሩ ኸ ይውስኽ ሬንት እዚ በብዓመቱ ድዩ በብወርሒ ድዩ ወይስ ኣብኡ ከሎ 50 ቅርሺ ድዩ 100 ቅርሺ ኣብ ዓመት ድዩ ክውስኽ ለይውስኽ ሬንት የለን ዳርጋ መብዛሕትኡ ግዜ ገሊኦም ላዕሊ ገይሮም ይውኻ እሞ ኣይ ኢትስ ኦኬ ንሓሙሽተ ዓመት በብ5,000 ክፈለኒ እውን ይብሉኻ እዮም ንሱ እውን ካልእ ሓደ ፅቡቕ ነገር እዩ ኣይውስኽን ሓደ ግዜ ቅፅፅ ኣቢሎም ኣለዉ ስለዚ ንሓሙሽተ ዓመትስ 5,000 ወይ 6,000 ኣቕሚጦም ኣለዉ ማለት እዩ ገሊኡ ፊክስ እዩ ገሊኡ ኢንሹራንስ ይውስኽ እዩ ገሊኡ ኦፐሬሽን የእትውሉ እዮም ገሊኡ እውን ሜይንተናንስ ምስኡ እውን ክህልዎ ይኽእል እዩ ካልእ እውን ብኢንዴክስ ፕራይስ ዋጋ እንተወፀ ይወፅእ እንትወርድ እኳ ርኢና ኣይንፈልጥን ይወርድ ክንብል ስሮይነ ኣይነዛረብን ሳብ ዘ ዕድመ ይሙለው ዝዓዲ እንትወርድ ርኢ ኣይፈልጥን ሓድሓደ ግዜ እውን በቃ ብዝኾነ ነገር ኣፌክት ዝግበር እንተኮይኑ እቲ ቢልዲንግ እውን ቢዝነሳት ልወፃ ሓፅየን ዝኸዳ ገለመለታት እንተኮይነን እውን እዚ ብምሉእ ኣብቱ ሬንታል ኤስካሌሽን ሙሉእ ብምሉእ እዩ ዝኣቱ ንክንደይ ግዜ ከብቲ ዩኒት ክፀንሕ ኢኻ ዝብል እውን ኣብኡ ክኣቱ ኣለዎ ማለት እዩ ራብዓይ ዩዝ ክሎዝ ንምንታይ ኢኻ ትጥቀሞ እዚ ቢልዲንግ እዚ ንኮንቪኒየንስ ስቶር ኢልካ እንተወሲድካዮ ንሊከር ስቶር ትጥቀሞ ትኽእል ዶ ኣይትኽእልን ንሬስቶራንት ትጥቀሞ ትኽእል ዶ ኣይትኽእልን ንምንታይ ኢልካ ከም ዝወሰድካዮ እንታይ ክትጥቀመሉ ከም ዝወሰድካዮ ብርግፅ ኤክስፕሌን ክግበረሉ ኣለዎ ተተኻኢሉ ኣስፍሕ ኣቢልካ ንክትጥቀመሉ እንተወሰድካዮ ፅቡቅ እዩ ንምንታይ ይጠቕመካ ንሱ ኣብ ሊዝ እናሃለኻ ንካልእ ሰብ ሸጦ እንተደኣ ደሊኻ እቲ ዝገዝኦ ዘሎ ሰብ ንሬስቶራንት ዝበልካዮ እንዳ ክዳውንቲ ክገብሮ እንተደልዩ እንዳ ሽሻ ይኹን እንዳ ሲጋር ስቶር ወይ ኮንቪኒየንስ ስቶር ክገብሮ እንተተኣኺኢሉ ዝተኻእለ መጠን ኦፕን ኣስፊሕካ ነዚ ኣብዚስ ሓዲኡ ክጥቀመሉ የልካ ተቲኻዮ ብጣዕሚ እቲ ዝበለፀ እዩ ስለዚ ንምንታይ ኢልካ ከም ትጥቀመሉ መዓዝ ከም ትገድፎ እቲ ስፔስ ሻብ ትገድፎ ግን ሻብ ትውድእ ግን ንምንታይ ኢልካ ዲስክራይብ ጌርካ ምጥቃሙ ብጣዕሚ ፅቡቅ እዩ ሓምሻይ ኢምፕሩቭመንት ኦልተሬሽን ክሎዝ ይበሃል ስለዚ መን እዩ ሪስፖንሲብል ናይዙ ኢምፕሩቭመንት እዚ ላንድሎርድ እዩ ቴናንት ኣትክልቲ ክትገብረሉ እንተደኣ ኮይንካ ብትርገ መልክዕ ንከምፅእ መን እዩ ክካፍሎ
ሜይንተናንስ ገለ መለታት ክትገብረሉ እንተደኣ ኮይንካ ዝኸፍሎ ዝተመን እዩ ቴናንት ብስሩ ንዙ ንክገብር መብት ኣለዎ ድዩ ስለዚ ንሱ ብደንብ ክፅሓፍ ኣለዎ ሓንቲ ነገር ብዘይካ ናተይ ፍቓድ ሓንቲ ነገር ኣብታ ውሽጢ ይኹን ኣብ ደገ ክትልውጥ የብለይኒ ኢሉ ኢለ ፈርመካ ኩሉ ግዜ ምንም ዓይነት ኣና እንሳ እውን ብፅሕፍቲ እሞ ኣቐዲምካ ክትህቦ ኣለካ ካልእ ተሪፉስ ሻወፍ ኣፍቱ መንደቕ እውን ክትጥቀዐሉ ብመስመር ወጊእኻ ገለ ንክትጥቀዐሉ ኣብዚኣ ከምዚኣ ገይረ ክልውጥ እየ ኢልካ ክትጥይቕ ኣለካ ብርግፅ ትሲቲ እውን ምንም ዓይነት ዲሞሊሽን ትትገብር ለውጢ ትትገብር ኣመልክት ንገረና ክንፈልጥ ኣለና እንዲዮም ዝብሉ ብፍቓድካ ከም ደስ ዘለካ ኣይትገብርን ላንድሎርድ እውን ዝኾነት ነገር ለውጢ ንክትገብር ካብታ ዝፈቐድኩልካ ንዓቐብ ክትገብር ስለ ዘይትኽእል ንኣይ ሙሉእ ብሙሉእ ከተፍቀደኒ ኣለካ ንኣይ ነቲ ኢንቨስትመንተይ ነቲ ገዛይ ሃብተይ ዋጋ ቫልዩ ክውስኸሉ ዝኽእል ተደኣ ኮይኑ እሺ ክብለካ እዩ ነቲ ላንድሎርድ ቫልዩ እንድሕር ለይውስኸሉ ኮይኑ ኣይክእልን ክብለካ እዩ መብራህቲ ብጣዕሚ ኦልድ ስታይል ዝነበረ መብራህትታት ኤሌክትሪክ እናበልዐኒ እሞ ፅቡቕ መብራህቲ ክገብረሉ እየ ዋላ ብሶላር ዝሰርሕ ይኹን ብገለ ይኹን ንክትብሎ ነዚ ኩሉ ብፅሑፍ ክትጥይቆ ኣለካ ንባዕሉ ነታ ፕሮፐርቲኡ ቫልዩ ልውስኸላ ዋጋ ልውስኸላ እቲ ኢሉ ሰብስ ንኽካርያስ ብዝበለፀት ትቕመጥ ተደኣ ኮይና ፈቓደኛ ክኸውን እዩ ተዘይሎ ቫልዩ ናይታ ገዛ ብታ ንስኻ ትገብራ ኦልተሬሽን ምቕዳድን ለውጥታት ኢምፕሩቭመንት ምምፃእን ወሳኒት ስለ ዝኾነት ሓንቲ ብሓንቲ ኣብ ቁፅፁር ኢኻ ማለት እዩ ብዘይ ዙላንዶርድ ፍቓድ ክትንክፋ ኣይትኽእልን ርኢኹም ዶ ምንም ነገር እኳ ኢኻ ትገብርላ ኣይትኽእል ስለዚስ በቃ ንሱ እዩ ወናኒ ንስኻ መብተ ይብልካ ገዛ ኸራ ክትከፍል ግን ኣለካ ካልእ ለውጥታት ክትገብር ክትቀድድ ኦልተሬሽን ኢምፕሩቭመንት ክትገብር ግን ኣይትኽእልን ስለዚ እዛ ቁፅሪ 5 ኢምፕሩቭመንት ኦልተሬሽን ብጣዕሚ ኢምፖርታንት እያ እዚ ርኢና ኣብቲ ፅሑፍ ተፃሒፉ ዘሎ ብምሉኡ ተረዲእና ክንኣትው ኣለና ሻድሻይ ኢንሹራንስ ክሎዝ ይብለካ ኢንሹራንስ ስለዚ ቴነንት ሜይ ባይ ኢንሹራንስ such a property and liability insurance rental interruption insurance or leasehold insurance እዚ ጥራሕ ኣይኮነን እዚ እሞ ብጣዕሚ ቀሊል እዩ ግዴታ ዝኾነ ኢንሹራንስ ነታ ቢልዲንግ እንታ ናባዕሉ ማለት እያ ንዙ ኣይኮነን ኢንሹራንስ እንደውም ኣብዚ እዚ ተፃሒፉኒ እምበር ኣብቲ ካልእ ኢንሹራንስ መምህር ትፈልጦ ኢኻ 3 ሚልዮን ኢንሹራንስ ኣርኤኒ ይብሉኻ ናይ ምንታይ 3 ሚልዮን ኢንሹራንስ هو ሊከር ስቶር ዲኻ ክትካርዮ هو ባር ዲኻ ክትካርዮ ንባር ድዩ هو እንካፍታ ቢልዲንገይ ወፂኡ ሰተት ኢሉ ብሓደ ሰካራም ኣብ ደገ ኣብ ፅርግያ ዝተቐተለ ሰብ እንተልዩ ዝተገጨወ ሰብ እንተልዩ ካብታ ሊከር ስቶር 6 ፓክ ቢራ ገዚኡ ወን ብዝኸደ ኣብ ፅርግያ እንተቐቲሉ እስኻ ኢኻ ትሽፍኖ ንውይት 3 ሚልዮን ይብለካ ሜይቢ ታልተኸራኻያ ቦታ 3 ሚልዮን ካብኡ ንዓቐብ ተውፅያ ማለት እዩ ሕዚ እኮ ናብቱ ቢልዲንግካ ዝመፀ ጥራሕ እኮ ኣይኮነን ኢንሹር ኮይኑ እኒኦ ካብቱ ቢልዲንግካ ወፂኡስ ሜይቢ ሰኺሩ ነይሩ ተባሂሉስ ኣብ ደገ ሰብ እንተቐቲሉ ንኣ ትሽፍን 3 ሚልዮን ኢንሹራንስ ክትህበኒ ኣለካ ክተረክበኒ ኣለካ እዩ ዝብለካ ኣሎ ዝላንድሎርድ እዚ ኣብ ቢልዲንግ ጥራሕ እንተይኮነስ ኣብ በረኻ እውን ናብታ ቢልዲንግ ካ 6 ፓክ ቢራ ገዚኡ ወፂኡ ዋላ ሰኺሩ ይኹን ገለ ይኹን ተተቐቲሉ ብደገ በቃ ሓላፍነት ኣነ ክጥይቕ ኣይደሊ 3 ሚልዮን ኢንሹራንስ ሃባ ይብለካ ነዚ መዓት ገንዘብ ትኸፍለሉ ኣለኻ ማለት እዩ ስለዚ ናይቱ ፕሮፐርቲ ሊያቢሊቲ ኢንሹራንስ ዝበሃል ኣሎ እዚ ንወዲ ክንዱ እዚ እዩ ብቐሊሉ ጌርና ንሪኦስ ኣይኮነን 1 ሚልዮን ዝረኣኽሉ በዚ ግዜ እዚ ዳርጋ የለን ብውሕድስ 2 ሚልዮን እየ ዝርኢ ክሳብ ክንድዚ ዝኣክል እዩ ሓንቲ ነገር ንሳቶም ዝገብርዎ ነገር የሎ ሞርጌጅ ባዕልኻ ትኸፍል ኢንሹራንስ ባዕልኻ ትኸፍል ሜይንተናንስ ባዕልኻ ትኸፍል እንታይ ደኣ ኢሉ ክኸፍል ላንድሎርድ በቃ እታ ሞርጌጅ ጥራሕ ኮሪዑ ይኸፍል
ስለዚህ ሻርሸይቲ ከም ኢንሹራንስ ኢልና ንወስዳ ሻውዓይቲ ሪኒዋል ክሎዝ ስለዚህ ዝውዕል እዚ ከዓ ሪኒዋል ክሳብቱ ቦታ ክሳብቱ ቢዝነስ ንሱ ዘለካ ትሕድሰሉ ፐሪድ ኣሎ ንሓደ ዓመት ዲኻ ወሲድካዮ 6 ወርሒ ዲኻ ወሲድካዮ ን5 ዓመት ዲኻ ወሲድካዮ ን10 ዓመት ዲኻ ወሲድካዮ ኦፕሽናት ኣለካ ድዩ ስለዚ ንክትሕድሶ እዛ 6 ወርሒ ትበሃል ሕጊ ኣላ ኤክስፓየር እንተይገበረ ቅድሚ 6 ወርሒ ብፅሑፍ ስለ ደለይ ክትሕድሶ እንተደለይካ ይብለካ ሓንቲ ግዜ ውድቕ ምስ በለት ኣድቫንቴጅ ይወስድሉ ማለት እዩ ህዝላሉ ታክገብር ይኽእል መምህር ደሳለይ ቀስ ኢልኩም ውፅእ ገዛኹም ኪዱ ካሕሳይ መፅእ ይብል እዚኣ ከይትሕድሰሉ ኣነ ኣብዛ ገዛኻ ክሕድሳ ከቕምጠልካ እየ ክህበካ እየ በቃ ብኢንቮይስ ብደንቢ ገይረ ክልውጥልካ እየ ከመሓይሸካ እየ እዛ ሊዝ እዚኣ ከይተመሓላልፈሉ ሎ ስለዚ እዛ ብሕጊ እዛ ኦፕሽንካ ዝነበረት ናይ ክትሕድሰላ ዝነበረካ ማዓልቲ ዋላ ሓንቲ ማዓልቲ ኤክስፓየር ትግበር 5 ወርሒ ምስ ተረፈ ዋላ ጠይቆ ኣብታ ሊዝ ዝንያ ኮያ 6 ኮያ ትብል ቅድሚ 6 ብፅሑፍ ሃበኒ እንተለሂብካ ይኸ ዕድል ምሊጥ እኳ ማለት እዩ እዚ ንባዕሉ ዝጠቕሞ ጥራሕ ኢሉ ዝገብር እንታይ ኢሉ ጠቕመኒ ኣብዚ ክንደይ ኢንቨንቶሪ ለምፅእ ክንደይ ምምሕያሽ ናይ ኤሌክትሪክ ናይ ፔይንቲንግ ናይ ቢልዲንግ ምምሕያሽ ዝገብረለይ ክንደይ ሻሕ ኢንቨስት ዝገብረለይ ንፅእ ኢለ ኣነ ፕሊስ ከይትበኑ መምህር ደስ በለ በቃ ወሪቓላ ቀጥ ቢልካ ተውፅኦ ኣነ ምፅእ ኣቢለ ክንዱዚ ሽሕ ክውስኸልካ እየ ትውስኸልካ ተለኹ ግን ሬንቱን ክውስኸልካ እየ ንሱ ጥራሕ እንተይኮነ ግን ኣብ ቢልዲንግካ ዋይንስ ቴሌግራም ከመሓይሾ እየ ካስተመር ለውጢ ክገብር እየ ከምቲ ገይረ ፔይንት ክገብር እየ ብምሉኡ ዝገብሮ ስራሓት ትንትን ነቢለ ምፅየ ብፅሑፍ ኣቕርበሉ ቀስ ኣቢሉ ኖሞር ሊዝ ኢሉ እንተዓፂብካ ክትከስቶ ይትኽእል ገለ ክትገብሮ ይትኽእል ኣና ባዕልካ ዝነበረት ማዓልቲ ኣውዲቕካ እያ ስለዚ ተጠንቂቕና ዶ ክንሕዞ ኣለና እቲ ኣብ ካላንደር ብደንቢ ጌርና ብሴልፎንና እውን እኸለ ማዓልቲ ትትበፅሕ እንተላ ክንዲዚ ወርሒ ትበፅሕ እንተሎ ብፅሑፍ ጠበቃይ ሪኒዋል ኦፕሽን ይሃበኒ ኢለ ዲስከስ ገብር ደለኒ ከም ስርዓት ስለዚ ብትክክል እዛ ማዓልቲ ንሳ ኤክስፓየር ከይትገብረና ናይ ብሓቂ ሲሪየስ ኮይንና ክንሕዞ ኣለና እሞ እዚ ሊዛት እዚ ክሎዛት ከም ትሪእዎ ብቕልድታት ንሓልፎ ኣይኮነን ተጠንቂቕና ኣብ ናይ ማትና መሬት ክንነብር ኣለና ምክንያቱ በቃ ምንም ኣው ንገብሮ ነገር የለን ኣብ ኢድ እያ ያ ፅቡቅ ኤኒዌይ ክቡራት ተኸታተልቲ ሓበሻ ኤዱኬሽን እዚ ላዕሊ እዩ ካሕሳይ ዝገልፀልና ዘሎ ኢን ዲቴይል እታ ሪኒዋል ትብል ወይ ከዓ ኢንሹራንስ ትብል ሓንቲ በይና ሙሉ መዓልቲ ውዕል ዲቴይል እዩ ዘለዎ ሙሉ መዓልቲ ብዛዕባ ኢንሹራንስ እንድሕር መሃረና ኢልካየስ ነሳ ጥራይ ሓደ ሰዓት ክዝውድኣልና ትኽእል እያ እንታይ እዚ ሕጂ እቲ ቪው ፖይንት ወይ ከዓ እቲ ኣገዳሲ ነጥብታት እዩ ዝገልፀልና ዘሎ ብትክክል ብውሽጡ እንድሕር ኣቲኻ በይና ሓንቲ ርእሲ መፅናዕቲ ከድልያ እዩ ንባዕሉ ኣብቲ ተርሚ ዝነበረ በይና ካልእ ነገር ስፍሕ ዝበለ ክኸይድ እዩ ኣዝዩ ክሳብ ክንደይ ፔጅ ይኸውን ካሕሳይ ባይዘ ወይ ኢንሹራንስ 200 ገለን ዎል ቱሊዝ በዚ ግዜ ካብ 3 ፔጅ ጀሚሩ ክሻብ 180 ፔጅ እንድዩ ስለዚ እታ ኢንሹራንስ ባዕላስ ብዙሕ ፔጃት መግለፂ ገይሮም እዮም ትንትን ዝውዕልዎ ስለዚ ከከም ዳንሎርድ እዩ ዲፔንድ ዝገብር ገሊኦም ናይትሜር ዝኾኑ ለውየራት እኒአዎም ጠቕላላ ክፅሕፉ ዘይውድኦም ሓንቲ ነገር ናብቲ ላንድሎርድ ንኸይትቐርብ ንእሽተይ ነገር ንኸይትቐርብ ኩሉም ከይፈተው የሸክሙኻ ጥዑይ ለውየር እንተሒዝካ ከዓ ያውፅልና እናበለ ይማጎትልካ ማለት እዩ ስለዚ በቢ ላንድሎርድ ይፈላለዩ መዓት ፔጃት እያ ትክክል ኣብታ ኢንሹራንስ ትክክል ከምታ ዝብላ ዘሎ ካሕሳይ ኣሕዋት እንታይ እዩ ዝብል ዘሎ እቲ ናይ ቢዝነስካ ኢንሹራንስ ከድልየካ እያ ሕጂ ኣብቲ ናይ ቢዝነስካ ናቶም ኢንቴቲ ወይ ከዓ እታ ካምፓኒ እንድሕር ኮይና እታ ሎንሎርድ
ኣብኡኻ ኢንሹርድ ምዃኑ ኢኻ ክትእትዎ ዘለካ ኣብኡ ኢንክሉድ ተዘይትገብሮ ኮንካ ኣብ ዓመት እውን ሰርቲፊኬት ሓቲኻ MCOF ዝበሃል ኣሎ ኣብ ዓመት ሰርቲፊኬት ከሰደሎም ኣለካ ማለት ካብ ኢንሹራንስካ ሶ ብዙሕ ብዛዕባ እዚ ብዙሕ ሓደጋታት ዘጋጠመ እውን ርኢና ኢና ኩልና ንፈልጦ ኣነ ይኹን ካሕሳይ ኣሎ ካልእ ኣብታ ናይ ሪኒዋል ጓሄድ ካሕሳይ ሰሪ ኣብታ ናይ ሪኒዋል ካሕሳይ ይግደዱ ዶ ለሰይ ኣነ 6 ወርሒ ኣብ ውሽጢ 6 ወርሒ ከተርፈካ ከሎ ሓበሬታ ክንከትሕድስ ኣለካ ንዝብል ብፅሑፍ ኣለዎ ትክክል ንሶም ከይግደዱ ኖቲስ ክገብሩልና ማለት ሲ ኖ ሪዝካ ይኣክል ኣሎ ክትሕድሶ ኣለካ ኤክስፓየር ክኸውን ኣሎ ወረቀትካ ኢሎም ደብዳቤ ክሰዱልካ ይግደዱ ዶ ሕማቅ ትኾን ኣላ ኣይግደዱን ፅሑፍ ኣብ ለሰይ 6 ኣይግደዱን እዮም ስለዚ ንዓኻ ክዘኻኽሩካ ሲ ሄ ኤክስፓየር ክኸውን ኣሎ ሊዝካ እተን ዘለዋካ ኦፕሽን 3 ወርሒ ወይ 4 ወርሒ ዘለዋካ ንዓ ሕድሰን ዝብል ኣይግደዱን በቃ ስኻስ ባዕልካ ክዝክረን ኣለካ ማለት እዩ ومن ما يقدرون وذو قرابة جزء زخنا كاستمرين نيرو دارك عرفتون هنا كاستمر طرحوا يكونن مهور عبي سوي talented business person بانكي عندي عمت سرحي بانكون بقح مالتي somehow إشتي سحتت تصحيحيتو بيجزأو رينيون تيجرا بيجزأون كي تيجرا ورحديو كل تورحين تترفص ليز هاوني لو طيقوهم 4 ورحي مولو أمالا لي سموه نسوت راح يكونن 5 شح جنزب تأتولى نزا بيلدينج تلوطا انتهي زهون ناي لعلي ساين حدش مبرهاتات تلوط ناي دقة زي بمولو بينت تقورو زي تحدثو بسرو خالي عينت قصتا خمزة اللو تقورو بتوشتي بقى تو برايس تقحوت قلملتات نايتو ليكر ستور كلو برايس كم سرعة تقورلو تمبرحتي نايت كولور بمولو حدش انرجي سيفينج تقورلو زو بيلدينج زي او زي نيفريسكا خمزي تقورو كاستمر مزي برحقو بقى لنصابر خمزة خول تقورو نيزي 5 شح انفويس نارأخو لا تفاق خيا جنزل كلن 5 شح تتولن لك زي تلقتي غالن sorry you don't have any more lazy do قلت غير that's so stupid زي كو حدا لمدي زلو እዩ ኮ እንደ ዓመተ ቢዝነስ ዘሎ እዩ ምሁር እዩ ኣብ ባንኪ ወሃቢ ሎን ልቃሕ SPA ሎን ወሃቢ ገለ ዝነበረ እዩ ንሽተይ ስሕተት ዝገበራ ምንም ዓይነት ኣያቕመጣን ኣብታ ካላንደሩ ኣያቕመጣን ኤኒ ታይም በቃ ክረክብ የገለ ኢሉ እዩ ቢሉ ስለዚ 4 ወርሒ ሙሉ ተመላሊሱ ካልእ ልጅ ተሓዲስሉ ተዋሂቡ ሬንት እውን ብሓንቲ ዘመዓት ገንዘብ ተወሲኹ ማለት እዩ ስለዚ እዚ ኩሉ ኣሻሕ ተጥፍኦ ዘለካ ገንዘብ ኮ በቃ ብዘይታ ሊዝሲ ጥዑይ ሊዝ ተደልዩ ሓንቲ ትርጉም የብልካን ክሸጣ ክትልውጥ ኣይትኽእልን ቻው ዜሮ ቀጥታ ውፃ ተባሂልካ ተጓሒፍካ ተባሪካ ትወፅለካ መይቢ ሓደ ግዜ እውን እቶም ለንደራት ይስተሓቱ እንዲኦም ፍሊዝን ከይረኣዩ እውን ሎን ዝህቡካ እውን ኣለው እዮም ከይፈለጡ ስለዚ ለይተኸፈለ ሎን እውን እኒካ እዩ ማለት እዩ ክሳብ ክንዲዙ እዩ ደብዳቤ ክሰዱልካ ወረቀት ክሰዱልካ ገለ መን ኢሉ ክዛረም ታይምስ ኢሎም ንኣኻ ተሓድስ ገለ ኢሎም እንታይ እዩ እንታይ ናታቶም ኣድቫንቴጅ ናታቶም ኣድቫንቴጅ ዳ ምስ ወደቐ በቃ ነጎሻይት ገይሮም they want to make money ንሱ እዩ ላንድሎርድ ማለት እዚ እምናትና ናይ ሓበሻ ዓይነት ተሰኪፉ ገለ ኧረ መምህር ደስ በለ ኧረ በይዛኻ በቃ ከምዚ ሃበኒ ገለ ምናምን ተሰኪፍካ ሞን ሓሳይ ዳ እንታይ ዳ ክገብር ገለ ኢልካ ትዎ ንሱ ኣይሰርሕን ኣብ ቢዝነስ ዓለም የለንስ ስለዚ ክንቅልድ የብልናን በዚ ዝመፀ ያ ቴንክ ዩ ኖ ጌም ናይ ብሓቂ ትክክል ያ ዋል
ኣሕዋት ብዙሕ ኣሎ ምስኡ ዝተኣሰር ከምቲ ዝብሎ ፀንሐት ምዕራይ ንባዕሉ ገለልኩም ዝሓተትኩም ብቐዳማይ ነርኩም ትሩፍ ንስኻ ክትዕርዮ ኣለካ ድዩ ኤችባክ እንድሕር ናይ ኤር ኮንዲሽን ንስኻ ክትዕርዮ ኣለካ ድዩ ኣብቲ መጀመርያ ዝገለፆ ዝኸይድ እዩ ናይ ካሕሳይ ኣብቲ መጀመርያ እንታይ ዓይነት ሊዝ ኢኻ ወሲድካ ንስኻ ትሪፕል ኤን ድዩ ዋላ ዳብል ኤን ድዩ ማንስ ድዩ እሱ ኣብኡ እዩ ዝፈልዮ እቲ ናትኩም ሓበሬታ ስለዚ ሊዝ ክበሃል ከሎ በቃ ኣብ ርእስኩም ቀዳመይቲ ነገር በቃ ናይ ሊዝ ነገር ብስነ ስርዓት ክስራሕ ከም ዘለዋ ምእማን ዛስት ቁፅሪ ሓደ ሕጂ ከላስ ኦፍ ኮርስ ኣብቲ ወፃእቲ ቁፅሪ ክልተ ክንብሎ ንኽእል ኢና ግን ናትካ ላይፍካስ ንሳዕ እያ ምስ ኣተኣሰር ክሳብ ዝኾነ ብዙሕ ሕቶታት ክመፅእ ይኽእል እዩ ግን ኢንዲቴይል ይፈላለዩ እንታይ ዓይነት ሊዝ ከም ትወስድ ማለት እዩ ያ ካሕሳይ ንኣብነት እንታይ ኢልካ ኣብ ሲቲ መፅኦም أنت بنت أخلك أنا أب سيتي خون أب كال متيم خون نتي قداي ونبعله هيد بروسس كم زلوا خلنا نفلتيناتي ديمولش كتقبل نحكم كا خطعر نحكم كا كتبل نحكم كا ساتم يدلي وام سلزي أبزي يحجزوا خارو دي تينك جلسي سكراش كنجمران بلا حنت بوتا سكراش نحكم جمران لنا خمت مرا خبادو مالتيو كله ريدي جرام ده هوخا تبل ككاريوخا ولا سجلجل بعلخا خد قبرز بقى كعلي حتى مكرهة زي كم مريتو كم ليزو كم لاندلورد ديبند يقبريو agreement يو mutual agreement يو ناي كل لاندلوردن تو مكارين تو تخارين ناي كل تخا وعلي وساني سلازي تو مكاري كنت زي جنزب كنا سلكا سلازي بعلها تينانت فينش زبهاد بعلها أيو تايم مالتي بعلها تايم مالتي إلكتريكات بولو بعلها تودو AC بعلها تقولو فرنس بعلها تصرحه غازرو عندك أب accessible قال مرات قال تبعيلو بعلها صرحه finishing تغلى لا للو ناي إلكتريك ناي بمولو تدو جزازلو كل بعليك ودو أيه جن هم دزيرين تنتهي كان يلكا discussion مقبار صبغي حدا يزون حدش كاو سكراتش كو خجمرو مو نشدش دور حي رنت بناس أهوني دحريو أنا خالق بمولو أبتو جزاهم خطفوا يلكاون نقوشيت تقبريها وعلي تأثرها سلذي قالي أمون وديهم completely يخامون صبيلهم كعب ترند سعينا بيلهم شو عدتش أمون تشح وسخي لهم كهو هاي خليهم ببع عمتو بكندنا وسقو ذو السفلكة حنتي زي بي شو عدتش كبكمو المسألة حمش عمت جنزبي وسخن جن زوزينيو finishing tenant finishing زبهال كل نجار بعلها ودي أيه خلو هاي خليهم زي ناي بحكي mutual agreement up to مكارين up to تخارين ناي كل التخاوع اللي زلوا يوزخون mostly ياو بخلتيو مجدي طاقات اللو ثم طاقات يحبروا خايم على خاطر راحيسكا تتوا زي اللي لك لكو هم زي وجهها سلز كل جنزل maybe 5 شح 6 شح 7 شح خد كاي خون تو تنانت بعلها ودا ايزو لك زلو كمي كم زلنا بيلدينغز عين فلتن بفلاي إلكتريك زتححازة نجار فرنس يكون AC زتححازة نجار ناي كوميرشال يزي ناي جزا يكونن بالأربعة شح أو مش تشح ناي جزا فرنس يهون AC يهون جزء تخيرها ناي كوميرشال لهم عينته يكونن بتعمل عبيي سلازيس ناي كل التخاسم معنت وساني من عينة حقية لأن كم زيجر هاوكا خم زيجر كاتركب قلل بحال حقتها من نجار لأن سيتي ون نايكل تها agreement ريو طرح لايسنسر انشور بوندر زهونا كونتراكتر يحظى مزلقة ولا سيتي ولا تلاندلورد صار كاب قليلو حسايمتيو كم تزفلت بيجكا دتينو تسم مبيلو غيرملتات صار حيكونن تنكف يتبلان لايسنسر انشور بوند زهونا كونتراكتر كمصلو تبايلو لأن زو كونتراكتر سرحتنياتا تمصيو 30% نوعلو حاويسو صعينا بيلو كل زي جنزب يلو دكا سلالو لكا
زي ناي كل تقاسم معنتي بفلاي حدش مريت حدش بيلدينج انت خوينو لينورو بيزنس كدميو وجهاتو اي كادن بزحي ስለዚ ያ ጽቡቕ እቲ ኣብ ስምምዕ ከተካይድ ኣለካ እቲ ትገብሮ እውን ብጠበቓ ክኸይድ ኣሎ እዛ ነጥቢ እዚኣ ኣገዳሲት እያ ካልእ እውን እቲ ዝመፀካ ዘሎ ስራሕ እንድሕር ኣብኡ ዝኾነ ስራሕ ክሰርሕ ኮንካ እውን በቃ ኣዝዩ ኮንትራክተር ዝኾነ በቃ ኢንጂነሪንግ ላይሰንስ ዝኾኑ ሰባት እዮም ናይ ኮመርሻል እውን ጥራይ ክኾኑ ኣለዎም ኩሉ እቲ ፕሮሰስ ናይ ሲቲ ናይ ላይሰንስስ ፕሮግራም ክኸድዎ እዮም So yeah, it's a lot ብዙሕ ነገር ምስ እዩ ዘለዎ ማለት እዩ ካልእ ታ 6 ወር ሕዝበልካ ካሕሳይ ለሰይ ማለት እዚኡ ንባዕሉን ኣይ ኖ ኮሙኒኬሽን እዩ ክሳብ 6 ወርሒ እንታይ ዓይነት ሜላ ክትጥቀም ትኽእል ኣነሲ እሶም ባዕሎም እታ ቪሸፕ ገይሮም ቪሸፕ ወይ ከዓ ወዲኦም ክቡኻ ፀፊፎም እሞ መጀመርያ ክሳብ ዝኾነቲ ስራሕካ እንታይ ዓይነት ሲስተም ክትጥቀም ትኽእል እዚ ናይ 3 ወርሒ ናይ 4 ወርሒ ክቡኻ ስንስቲ ቢዝነስ ብሕልፊ ንነዊሕ እንድሕር ፀኒሑ ቬካንት ወይ ከዓ ኦፐን እንተፀኒሑ ሲ እንተ ካብ ተመክሮኻስ እንታይ ክትመክረና ትኽእል 2 ወርሒ 3 ወርሒ ናፃ ንክትረክብ ንባዕሉ እቲ ናይ ላይሰንስስ ናይ ገለ ንክትረክቦ ንውሕ ዝበለ እሞ እስኪ ገለ ካብ ትብሎ ካብ ትጥቀመሉ ሜላታት እዚ ብሓቂ ሞጎት እንድዩ በቃ ሲሪየስ ዝኾነ ሞጎት እዩ እዚ ዓይነት ቢዝነስ ይኒኒ እዚ ቢዝነስ እዚ ለሚዱስ ባዕሉ ንባዕሉ ንክኸፍል 8 ወርሒ ከድልዮ እዩ ዓመት ከድልዮ እዩ ክትብሎም ኢኻ ዋ ንዚ ኮይ ደኣ ፋይናንሻል ክንደይ ኣለካ እዩ ዝበልኩኻ ፋይናንሻል ዝኣክለለኒ ኢልካኒ ፋይናንሻል ተለሂብካዮም ኣይመሃቡ ኳይትሪዝ ሕዚ ግን ኣፕሩቭ ገይሮም ኣለዉ ንሱታት ኳልኩሌት ገይሮም ንሓደ ዓመት ይኹን ን6 ወርሒ ሲ ቢዝነስ ርእሱ ስለለይኽእል ብብንእሽተይ ጠብጠብ እናበለ ስለ ዝውስኽቲ ዕዳጋ ከመይ ገይሩ ሰርቫይቭ ክገብር ኢሎም ኣቐዲሞም የፅንዑ ኣለዉ እዮም እታ ኣፕሩቫል ንክቡኻ እውን ኮ ብጣዕሚ ቀሊል ኣይኮነን ከቢድ እዩ ኮ እታ ኣፕሩቫል እውን ንኣኻስ ክበካ ክእል እየ እዛ ቦታ እዚኣ ንክብልኳስ ብዙሕ ፋይናንሻል ሪኦም እዮም ኣብ ጅባኻ ወይ ከዓ ኮሳይነር ገለ እቲኻ ኢኻ ፈርመለይ ኢልካ ናብ ሓደ ዳሕና ገንዘብ ዘለዎ ሃፍቲ ዘለዎ ኣሰት ዘለዎ ከይድካ ኢኻ እውን ብስሩታት ትረኽባ እምበር ባዕላታ ምርካብ እታ ኣፕሩቫል ናፍታ ሊዝ እውን ብቐሊሉ ስቑ ኢሎም ኣይውኻይ እንትህቡ እንተለዉ ግን ፋይናንሻልካ ኦልሬዲ ፀሓፈለይ ይብሉካ ኣለዉ ቀዲሞም ዘን ገንዘብ እዚአን 200,000 ሓደ ቴናንት ፍኒሽ ንክትውድኦ ክንደይ ገንዘብ የድልየካ ንኢንቨንቶሪ ክንደይ ገንዘብ የድልየካ ንፊክስቸርስ ኣሰት ኩለር ሸልፍ ይኹን ካውንተር እዚኣት ኩሉ ክንደይ ገንዘብ ይውድአካ እዚ ብምሉእ እስኪ ቢዝነስ ፕሮጀክት ፅሒፍካ በኒ ከመይ ኢኻ ክትገብሮ እዮም ዝብሉካ ዘለዉ ኮፍታ ቀዲሞም እውን ተን ኢንፎርሜሽንስ ሃባ እዮም ዝብሉካ ኣለዉ ኣበይ ኒዋተን ገንዘብ ክንደይ ገይረኒ ኣኽላኻ ይብሉካ ኣለዉ ኣብ ፕሮሚስ ገበረልካ ከዓ ወል እሞ ናይ 3 ወርሒ ብነፃ ሬንት ሃውኒ ናይ 6 ወርሒ ብነፃ ሬንት ሃውኒ ወይ ከዓ ላይሰንስ ምስ ረኸብኩ 4 ወርሒ ንክለማመድ ካስተመረይ ንክለማመዶም ገና ርእሱ ስለለይ ይኸፍል ክራይ ገዛ ይተኽፍሉኒ ገሌካስ እዚ በቃ ነጎሸሽን እዩ ውፃእ ውረድ እዩ ላዕልን ታሕትን ምባል እዩ ኣቐዲምካ እቲ ኢንፎርሜሽን ትቶም ተለኻ እውን ንእሽተይ ጥንቅቕ ኢልካ ክትከውን ኣለካ ገና ኣፕሩቫል ንኽቡኻ ስለዚ ገናቱ ክቡኻ ከለዉ እውን ብቱንሳቶም ተለይ ዝፈትውዎ እንተለይ ተቐቢልካ እየኮ ካልእ ኦፕሽናት እኒኦም እዩ ብድሕሪት ብቅድሚት በቲ ልደፍእ በቲ ከምዚ ክበኩም እየ እዚ ክበኩም እየ ልብል ስለዚ እቲ ኦፕሽናት መዓት ኣለዎም ለይብሎም ተኮይኖም ግን ስለጠየቅካዮም 6 ወርሒ ብነፃ ሃውኒ ድሕሪ 6 ወርሒ ክኸፍል ምልስ ኣቢሎም ከዓተን ክራይ ገዛ እውን ከብኡ ውስኽ ከብልዎን እዮም ስለዚ እቲ ነጎሽሽንስ ብዙሕ ነገራት እዩ ብየማን ብፀጋም ብላዕሊ ብታሕቲ ትውጥ ኣውረድ ንዓቐም ንቁልቁልን መዓት እዩ ዘለዎ በቲ ነጎሽት ተገበርካ በቲ ይውስኽዎ በቲ ቀንስለይ እንተበርካ በቲ ከምገለ ይገብርዎ ኣብቲ የእትውዎ ስለዚ ብዙሕ ነጎሽሽን እዩ ንዚ ወዲ ክንዲዚን ብሓቂ ዳሕና ልምዲ ዘለዎ እቲ ዕዳጋኦም ርኡ ወፅኒዑ ናታቶም ኦፕሽን ናትና ኦፕሽን እንታይ ይመስል ኢሉ
لايسنس انت رخبك منم عينت خيتأثر كيتصمد أصنعو بتخكلنيا زغونه ወይ ብሮከር ወይ ሎየር ሲሪየስ ዝኾነ ስራሕ ንክሕዘልካ ሃንድል ንክገብረልካ መሓዝ ትዝሐሸ ይመስለኒ እስኪ ኣብ ኣስኪ ከተድምቕ ኣይደልየ ካሕሳይ ቨሪ ኢምፖርታንት እያ ስለ ዝረኣኹ እየ እታ ኮንቲንጀንሲ ዝበሃል ክትገልፅ ኣይደልየካ እየ ኣብ ናይ ላይሰንስ ስማዕ ኣለካ ዶ ካሕሳይ ኣለኹ ዶ ስማዕ ሕጂ ኣብታ ናይ ላይሰንስ ዝበልካያ ላይሰንስ እውን ዘይክትልካ እንታይ እቲ ኮንቲንጀንሲ ኣብ ናይ ኮመርሻል ሊስ ካሕሳይ ከተድምቕ ኣይደልየ ብዙሕ ሰብ ኣብዚ ኣይጋገ እዩ ገሊኦም ላይሰንሶም ካይረኸቡ ስቕ ኢሎም ሳይን ገብሩ ዓመት ገለ ይወስደሎም እቲ ላይሰንስ ናይ ሞዲፊኬሽን ዶ ናይ ገለ ናይ ኤሌክትሪካል ከምቲ ዓንተ ውፅለት ፀናሕካ ስቕ ኢሎም ገዛ ክራይ እንዳኸፈሉ ይፀንሑ ብዙሕ ሽግር ይፍጠር እዩ እንታይ እቲ at the end of the time ናይ መወዳእታ እውን ላይሰንስ ናይ ሊከር ላይሰንስ እንድሕር ኮይኑ ንኣብነት ዘይክቡካ ክእሉ በቲ ከባቢ ካልእ ስለዚ ስኻ ግን ንሓሙሽተ ዓመት ኢኻ ትፍርም ሶ እንታይ ክትብለና ትኽእል ከመይ ጌርና ክንኣትዎ ኣለና እንታይ እቲ ኮንቲንጀንሲ ንባዕሉ እስኪ ቁርብ ኣብ ኣድምቕ ኣቢልና ናይ ቤና ቪድዮ እኳ እዚኣ ኣድልያ እንዲ ግን ሕፅር ኣቢልካ ስለዚ እዚ ኮንቲንጀንሲ ሲ እንትትካረ ጥራሕ ኣይኮንካን ኮንቲንጀንሲ ዘልየካ ስትገዝእ እውን ኮንቲንጀንሲ የልየካ እዩ ሜይቢ ቅልጥፍ ኢሉ ንክርድኦም ነቲ ሕብረተሰብና ብጣዕሚ ዝፈትዎ ታለንትድ ቢዝነስ ፐርሰን ዓብዪ ሊከር ስቶር ዘለዎ ቤተሰብ እዩ መሬት ግዝአለ ኢሉኒ ሓደ ግዜ እሺ ግን ኣብ ኮንቲንጀንሲ ኣእትየ ክገዝአልካ ኢለዮ وقليل يمثلوا نو አይተቀደስ ላይሰንስ ሓደ ውዚ ላይሰንስ በደንብ ሆነ እዮም ከላይ ከዓ ሓንተ ይተቀደስ እሱ እንተዘይኮነ ሊከር ስቶር ተለይኮነት በቃ ጋራጅ ይሁን ገለ ምናምን ክንገብራ ንኽእል ኢና ገለ ኢሉኒ ኣታውድ ትጋገለኻ እዚ ኣፅብቕ ኣብ ኮንቲንጀንሲ እቲና ክንገዝ ኣለና ኮንቲንጀንሲ ማለት ሊከር ላይሰንስ እንተለይ ረኺበ ዛ ቢልዲንግ እዚኣ ኣይገዝኣይ ኢልና ንግዛእያ ኢለዮ ምሁር ቨሪ ስማርት ዓብዪ ቢዝነስ ዘሎ ብጣዕሚ ዝፈትዎ ሰብ እዩ ምንም ኣይትገደስ ኢሉኒ ስለዚ ኮንቲንጀንሲ ማለት ሲ እዚኣ እንተዘይረኺበስ ዘይረኺበ ማለት እዩ ላይሰንስ እንተዘይረኺበ ፍቓድ እንተዘይረኺበ ልቓሕ እውን እንተዘይረኺበ እቲ ልቓሕ እኳ ኣለዎ እንድዩ ሎን ኮንዲሽን ገለ መለታት ሎን ኣቬይላቢሊቲ ገለ ዝበሃል እውን ኣለዎ እንድዩ ኣብኡ ግን እታ ዝደለኻያ ቢዝነስ ላይሰንስ ተለይ ረኺብካ ኣይትገዛእን ምክንያቱ እታ ላይሰንስ ግዴታ ክትረክብ ኣለካ ንሳ ንክትገዝኣ ማለት እዩ ካልእ ቢዝነስ ሸየጥ ተልዮ እውን ንዓን እውን እንተዘይሸየጠ እውን ክትእትዎ ዘለካ ንዓ እንተዘይሸየጠ እውን ነዚኣ እውን ኣይገዛእን እየ ከምኡ ማለት ድዩ እወ ያው ተኣስሮም ኣለካ ማለት እዩ ንሱ ጥራሕ እውን ኣይኮነን ኮታ ኣብ ኮንቲንጀንሲ ክተእትዎም ከለካ ሲ ንሳቶም ባዕልቶም ኣብቱ ነይበርሁድ ዘሎ ላንድሎርድ ይኹን ሴለር እቲ ኤርያ ብሙሉእ ዝፈልጦ ንሱ እዩ እቶም ነይበርሁድ ዝፈልጦም ብሙሉኦም ንሳቶም እዩ ንሳቶም ንብዙሕ ዓመት ፀኒሑ እዩ ላይሰንስ ተለይ ረኺበ ኣይገዝኣይ ማለታ ማለት እዩ ይ ተሓባብረኒ ገዛ ክከድካ እናንኳሕኳሕካ ለማዓልቲ ኣብ ሄሪንግ መፂኹም ሓግዙኒ ኢልካ ተሓባብረኒ ተለይ ሸይጥዋ ገንዘበ ይረክብ እዩ ስለዚ እንታይ ክገብር ሰራሕተኛ ስክወፅር እዩ ባዕሉ እስክኸይድ እዩ ሰበይቱ እስክሰድድ እዩ ንተመጎሮ ወይ ትለሎ ተኣኪብኩ ደሞ ዓልቲ ሄሪንግ ኣለና ተኣኪብኩም ምፁ እስክብል እዩ ምክንያቱ 6 ወርሒ ሙሉእ ፕሮሰስ ፀኒሕካ ሉዝ ክገብረ ይደሊ ስለዚ ተሓባብረካ ኣሎ ማለት እዩ ኮንቲንጀንሲ እንተለይ ኣቕሚጥካሉ ግን ላይሰንስ እዚኣ እንተዘይረኺበ ማለት እዩ እታ ዝደለኻያ ነገርስ እንተዘይረኺብካ እንታይ ትገብራ ተፍርስ ኣለኻ ማለት እዩ ኮንቲንጀንሲ ማለት ስለዚ እዛ ኮንቲንጀንሲ ንተኻራይ ክትከውን ትኽእል እያ ንገዛኢ መሬት ክትከውን ትኽእል እያ ኣብዚኣ ላይሰንስ እንተለይ ረኺበላ እዛ መሬት እዚኣ ኣይገዝኣ ኣለኹን ኣብዚኣ ላይሰንስ እንተዘይረኺበላ እዛ ሊዝ እዚኣ ኣይፍርማን ኣይኣትዋን ኢልካ ውዕሊ ምእታው ማለት እዩ እዚኣ ብዙሕ ገንዘብ እያ ተድሕን
ስለዚ ዙናትና ብጣዕሚ ዓቢ ሳይሉ ፎቶሰብ ኣታወደ ኣብ ኮንቲጀንስ ነእትዋ ነው ግዴብልካይ በቃ ስለዚ ድሓን ገንዘብ ዘለዎ እዩ ንክልተ ዓመት ሙሉእ ሓንቲ ነገር ከይገብራ ፀኒሓታ ቢልዲንግ ምንም ምክንያቱ ንሊከር ስቶር ልበላ ፌል ጌርና ከቢድ ኔይበርሁድ ኣሶሲሽን እዩ ዘለዎም እዚ ኣሶሲሽን እዚ ሊከር ስቶር ኣብዛ ኤርያ ትበሃል ከይትኽፈተልና ኢሉ ፀሚዱ ሒዝና በቃ ላይሰንስ ክንወሃበ ይከኣልናን ኣፒል ገለ ንብለሉ ነገር እውን ኣይኮነን ሓደ ግዜ እንተፀሚዶምኻ ፀሚዶምኻ እዮም ንዛ ገዛ ነዛ ቦታ እዚኣ ንኸካሪ 2 ዓመት ገለ ምናምን እዩ ፀኒሕዎ ወዲኡሉ ፅቡቅ ነገሩ ፋይናንሻሉ ብጣዕሚ ላዕሊ ስለዝኾነ ብዙሕ ሳፈር ዝገብር ሰብ ኣይኮነን እምበር እዚ ንወዲ ክንዲ እዚ ንዝጠቕመና ክንገዝእ ይኹን ሊዝ ክንወስድ እዚኣ ላይሰንስ ተለይ ረኺበላ ኣይ ኣትዋን ወይ ኣይ ገዝኣን ኢልና ኣብቲ ውዕሊ ገና መጀመርያ ምሙባት ቀዳማይ ስራሕና እዩ ከም ብሮከራት ፐርፌክት ያ ቴንክ ዩ actually in detail ንሳ ሓደ መዓልቲ ድሓን ክንመፃ ክንፍትና ፅብቕቲ ምኻሳይ እዚአን 12 ነጥብታት መወዳእተና እያ ዳርጋ 8 ይተርፈና እዚአን ግልፅ ኣቢልካየን ክንውድእ ኢና ምስለኒ ሓደ ሰዓት ካህለና ማዓንቲ በቃ ፅቡቅ ስለዚ ኣሕፅር ኣቢለ ትንክፍ ከብለን ንሳተን እንታይ ማለት እዩ እዚኣተንስ ኣብ ኮመርሻል ሊዝ እዘን ነጥብታት እዚአን ብሓቂ ክንሪአን ኣለና ብትክክል 12 important things to look for in a commercial lease agreement እንታይ እዚኣተን እንታይ ይመስላ ቀዳማይ lease term refers to its length ንክንደይ ግዜ እዚ ሊዝ እዚ ምዃኑ ብደንብ ዝገልፅ እዩ እዚ ማለት ከዓ single net lease ይበሃል double net lease ይበሃል triple net lease ይበሃል absolute triple net lease ይበሃል እዚ ኩሉ ይከፋፈል ማለት እዩ ካልኣይ rent amount to rent ናይ amount እዚ ዓብዪ ፋክተር እዩ ኣብቱ ሊዝ ንእሽተይ ድዩ ዓብዪ ድዩ ንኡ እንታይ የማልእ ናይ ሬዚደንሻል ልበይኑ ናይ ኮመርሻል ልበይኑ ስለዚ ጠለቂልና ቱ ክስታይ ክንፈልጦ ኣለና ብዙሕ ኮመርሻል ብጣዕሚ ክብል ዝበሉ እዮም እቲ ኣማውንቱ ብጣዕሚ ላዕሊ እዩ ያው እንታይ ከም ዝውስኽ እንታይ ከም ዝቕንስ እውን ዳርጋ ሓሊፍናዮ ኢና ሳልሳይ ሴኪሪቲ ዲፖዚት ሪኳየርመንት እዩ ግዴታ እዩ ስለዚ ሴኪሪቲ ዲፖዚት ሪኳየርመንት ክምለስ እንተኮይኑ እንታይ ለማልእ ክኸውን ኣለዎ ንክንደይ ግዜ እዩ ዝምለስ ኣብ ክንደይ መዓልቲ እዩ ዝምለስ ትሕጊ ዝፈቅድ እንታይ እዩ ኢልና እታ ሴኪሪቲ ዲፖዚት እውን ክንፈልጥ ኣለና ፐርሚቲንግ ዩዝ ይብልዎ እንታይ እዩ ፐርሚቲንግ ዩዝ ከ ፐርሚቲንግ ዩዝ ማለት ካብ ሴኪሪቲ ዲፖዚት ጀሚሩ ቫኬት ምስ ገበርካ እውን እንታይ ክትከፍል ከም ዘለካ ብደንብ ገይሩ እንታይ እስሙ የብለካ እዩ ሓንቲ ብሓንቲ ንምንታይ ከም ትጥቀመሉ ብደንብ ጌርካ ትፈልጦ ኣለካ እንታይ እዩ አንተ መንሽን ዝገበርናዮ እዩ ንኮንቪኒየንስ ስቶር ድዩ ንሊከር ስቶር ድዩ ንሬስቶራንት ድዩ ንምንታይ እዩ ዝብል ፅቡቅ ጌርና ክንፈልጦ ኣድላይ እዩ ገሊኡ እውን ኢንዳስትሪ ሪስትሪክትድ ድዩ ወይስ ፍቁድ እዩ ንኢንዳስትሪ እቲ ትኸፍተለካ ቢዝነስ ባዕሉ ኣብኡ ክትጥቀመሉ ትኽእል ዲኻ ብሓቂ ኣቐዲምካ ፈሊጥካ ዞኒንጉ ከመይ እዩ እዚ ኩሉ ስፔሲፊክ ኮመርሻል ፕሮፐርቲ ክንፈልጦ ኣለና እዚ ከይፈለጥና ኣቐዲምና ናብቲ ሊዝ ምፍራም ገለ መርታት ከይነኣቱ እሞ ሓንቲ ግዜ እንድሕር ፈሪምካ ድሕና ዓልያ ዞኒንግ እዚ ኣነ ሓደ ግዜ ስክሩድ ኣብ ገይረ እየ ግን ናተይ ስሕተት ኣይኮነን ናይቱ ሲቲ እዩ ምክንያቱ ግራንድ ፋዘርስ እዩ እዚ ኩሉ ነገር ምስ ወዳእኹ ላይሰንስ ኩለር ሾፕ ፒቲሽን ሲቲ ኣፕሩቭ ገይርለይ ኩሉ ምስ ወዳእኹ ግራንድ ፋዘርስ እዩ መን ሂቡ እኳ እዮም ኢሎምኒ ንዚ ወዲ እዚ እዩ ቱ ፐርሚት እዩ ዝድብል ብደንብ ጌርካ ክትፈልጦ ዝግባእ ማለት እዩ ሓምሻይ ኤክስክሉሲቭ ዩዝ ይብለና ኣሎ እዚ እውን ምስኡ ዝተመሳሰለ ዝኾነ ኣን ኤክስክሉሲቭ
exclusive use clause is standard in commercial lease to prevent competition from neighbors rentals. እዚ እንታይ ማለት እዩ ኣብ ሓደ ሾፒንግ ሰንተር ሊከር ስቶር ተልኢካ ኣብ ጎንኻ ኮንቪኒየንስ ስቶር ከይኸፍተልካ ሽጋራ ስቶር ከይኸፍተልካ ላክ ጌርካ ተዓፅቆለኻ ንሱ እንድሕር ከፊቱ እንታይ ስሙ ከፊቱ then competition ገለ መርታት ይወስድልካ ኣሎ ማለት እዩ ስለዚ እታ ኤክስክሉሲቭ ዩዝ ንኣኻ እንታይን ክትሰርሐላ ምስኣኻ ኮምፒት ዝገብር ሰብ ንኸይመፅእ ብደንቢ ብጥብቂ ኣሴራት ሕዝያ እሞ ብጣዕሚ ኣድላይቲ እያ ባይ ዘ ወይ እንተኽኢልኩም ናትታት ናይ ቢዝነስ ሓሳብ ገለ ዘለኩም ሶልኩም ፎቶ ልዒልኩም ንሳተን ተነጥታት ንሳተን ሒዝኩም ምፅናሕ እሞ ኣብቱ ልመፅእ ሎ ሊዝ ዋ ዚአን ሲ ኣብዚያ ኣድለይቲ ድየን እኒዋዳ የለዋን ኢልኩም ምፅናዕ እውን ፅቡቅ እዩ ምክንያቱ ንእሽተይ ነገርስ ዓብዪ ፀገማት እዩ ሶልቭ ዝገብረልካ ዘሎ ሻድሻይ ሜይንቴናንስ ኤንድ ሪኖቬሽን ከምቱ ዓንቶ ዝበልናዮ እዩ ስለዚ ሜይንቴናንስ ክትገብር ሪኖቬት ክትገብር ዝኽልክለካ ኣብኡ ከይህሉ ኦፍኮርስ ብፅሑፍ ኣቕርበለይ ልብል እዩ ግን ሊሚቴሽን ክህልዎ እውን ፅቡቅ እዩ ሪኖቬሽን ከምዚ ክልውጥ እየ ከምዚ ከስተኻኽል እየ ገለ ትብል ንዚ እውን ከይቁልፈካ ከይኣስረካ ብደንቢ ጌርካ ምፍላጥ ማለት እዩ ከምታ ንሪኣ ዘለና ሻውዓይ exterior appearance ከንታይ ማለት እዩ exterior appearance እንታይ ኢንክሉድ ይገብር the store front include ይገብር the surrounding landscaping include ይገብር the signage on the premises include ይገብር signage ሓደ ግዜ ንእሽተይ ጥራሕ ግበር እዮም ዝብሉካ ኖ ዓብዪ ክህልወና ኣለዎ ካልኣይ ከዓ ኣብቱ ናይ ደገ ዘሎ 5 6 10 ቢዝነስ ተልየን ኣብኡ ንእሽተይ ድዮም ክኡኻ ዓባይ ድዮም ክኡኻ ሳይነጅ ብጣዕሚ ኢምፖርታንት እዩ ባይ ዘ ወይ ቫልዩ ገና ብዛዕባ እቲ ቢዝነስ ክንጥይቕ ተለና እውን ሳይነጅ ከኒዮ ድዩ ዓብዪ መብራህቲ ብደንቢ ካብ ርሑቕ ዘብርህ እኒኦ ድዩ ኣትሊስት ቦታ ታ ሳይዝ ናይታ ሳይነጅ ናይዚ ምልክት ሳይነጅ ማለት ሊኮር ስቶር ልብል ኮንቪኒየንስ ስቶር ልብል ፉድ ስቶር ዝብል ወይ ከዓ ማሪዋና ስቶር ልብል ኣብቱ ደገ ዝህቡኻ ፅሑፍ ማለት እዩ እዚ ኣብቱ ሊዝ ብደንቢ ሓንቲ ብሓንቲ ንኽእትውልካ ዲስከስ ክትገብር ኣለካ ኣበይ ከም ዝኾነ እቲ ሳይነጅ እውን ብደንቢ ክትፈልጦ ኣለካ ነዚ እዩ ኤክስቴሪዮር ኣፒራንስ መልክዕ ናይቱ ደገ እንታይ ከም ዝመስል ኢልና ኣቕሚጥናዮ ዘለና ሻምናይ ኢንሹራንስ ሪኳይርመንት ኣሎ ያው ኣብቲ ቀዳማይ እውን ትንክፍ ኣቢልናዮ ኢና እቲ ኢንሹራንሱ እንታይ ዓይነት ክጥይቑካ ምዃኖም agreement ብደንቢ agreement ክትውድእ ኣለካ if the landlord holds the insurance the agreement may require the tenant to pay premium during their lease term ይብዝለካ ስለዚ ንሱ ኣብኡ ገና ክትፀሓፍ እንከሎ ክትፈልጦ ኣለካ ታሽዓይ American with Disability Act compliance እንታይ እዩ ዚኸ እዚ ብፍላይ ንእሽተይ ነገር ሪኖቬት ገለ ክትገብር ከለኻ ባዝሩም ክተግፍሕ ዲኻ እቲ ፅርግያ ናይ ሃንድካፕ ኣክሰሰብል ክትሰርሖ ዲኻ ብጣዕሚ ኤክስፐንሲቭ እዚ ነገር እዚ ብቐሊሉ ክንሪኦ ይብልናን ገና ናብታ ስቶርካ ሃንድካፕ ኣክሰሰብል ንክመፅእ ንሱ ስራሕ እንታይ ኢሎምኻ መዓት ገንዘብ ኢሉ ስለዚ ኣቐዲምካ ንሱ እውን ላንድሎርድ ባዕልኻ ዲኻ ትሰርሐለይ ኣይትሰርሐለይን ኢልካ ብደንቢ ኢኻ ትሪኦ ምክንያቱ refusal of service or sales of goods ይብለካ denial of access to facility ይብለካ privileges ካልእ እውን other accommodation available to non-disabled consumers እግሪ ኢድን ዘለዎም ብዊልቸር ንዘይኸዱ ኣክሰስ እንድሕር ሂብካዮም ንዙ ሃንድካፕ ዝኾነ ከይትኽሰስ ኣብ ጠንቂ ከይተኣቱ እዚ ብምሉኡ disability act compliance በቃ ትሕግህ ተሟል ኣለካ እዚ ብዙሕ መብዛሕትና ንፈልጦ ወረ ይብለን ኣብዚ ቁፅሪ 9 ሪሰንትሊ ኣጋጢባትኒ ናይ 16,000 ብጣዕሚ እዮም ኦዲት ይገብሩካ እዮም ባይዘወይ ኣብ ኩላኻ ንእሽተይ ክምላእ ኣለካ ናይ ካሕሳይ ኦዲት ይገብሩካ እዮም ኣለዉ ሳምታይምስ ካምፓኒ ኣለዉ ያ ኤዲሲ ዝበሃሉ መፅኦም ከሊሎም ይርእይዎ ነቲ ኤሪያ ማለት እዩ ድሕሪ ሪኦም እቲ ሓንቲ ሬስቶራንት እያ ኣጋጣሚ ኣይነበራን ሶ ያ
ናብኦም መፅዩ ካብኦም ከዓ ናብ ላንድሎርድ ሓሊፍ ማለት እዩ ጉዳይ ራዮ ሰናይ 16,000 ይኾን እዚኣ ኣብ ዝቐረባ እዚኣ መፅያ ጠበቃ ጌርና ግን ናይ 11,000 ክሳራ ኣጋጢሙ ተኸፊሉ እታ መሬት ተዓርያ ላይክ 11,000 ተኸፊሉ በቲ ላንድሎርድ ማለት እዩ very damage ዝገብረካ ብጣዕሚ ሕማቕ እዩ እዚ ናይ ክንደይ ዓመት ሬስቶራንት ነበረ እዩ ባይዘወ ነግረካ ዘለኹ ቤተሰብ መፅያሲ እንታይ ክንገብር ኣለና እያ ማለት እዩ so it's very big ብጣዕሚ ዳሜጅ ዝገብረካ እዩ yes ትኽክል እያ ስኸልካ እያ ዘለኹ ናይ ቁፅሪ 9 ሲ ሰብ ብዙሕ ሰብ ኣይፈልጣኒ ኣነ ንባዕለይ ይፈልጣኒ ሳ መፅያ ብኣ ተማሂረን ባዕለይ ማለት እዩ ኩልና ሕልፍ እንዲዳ ንብሎ ኣነ ካብ ቀደመይ ክሓልፎ ዘይክእል 180 ፔጅ መፂኒ ሓንቲ ብሓንቲ 2 ሰዓት ሙሉእ ወዲእኒ ንኸንዎ ሓደ ግዜ ብእርሳስ ሃይላይት እናገበርኩ ኮሽን ማርክ እናገበርኩ እዚያ ንለውየር ክጥይቆ እዚያ ንለውየር ክጠይቆ እዚያ ክልውጥ ከስተኻኸላ ከብሎ ሙሉእ በቃ ዳርጋ ማዓልቲ እዩ ወሲድኒ ከምኡ ንክገብር ኣብ ሓንቲ ምስ ተምሃርካዮ ከዓ ንሓዋሩ ክንደይ ነገር ኢኻ ትምሃር ብርግፅ ንዚ ኩሉ ዲቴይል ፍልጠታት ገለመለ ኣይነበረንን በቲ ግዜቲ ገና ዳርጋ መበል ካልኣየይ ሳልሳየይ ቢዝነስ ድዩ ገለ እዩ ነይሩ ግን ብደንቢ ክነስተውዕሎ ከለና እዚ ነጥብታት እዚ ይኣቱ ደለዉ ኣይኣቱን ስለዚ እቲ ኣግፊሖም 180 ክልተን ገለን ፔጅ ዝገብርዎ ኣለዉ ምንባብ ሰልቺ እኳስ ሕልፍ ኢልካ ስልካ ጥራሕ ተቀዳዲምካ ንክትፍርመሎም ዝገብርዎ ፃዕሪ ንኣቶም ነገር ምንም ትጎድእ ላንድሎርድ ትጎድእ ነገር ኣብኣ ንኸይተኣቱ ቅጥፅ ፀቢሎም ተሂቦምካ ርእስኻ ሒሞካ ዘይርኳ ኩሉ ፎከስ ክትገብር ስለለ ይትኽእል ተቀዳዲምካ ክፈሪምካ ንሳቶም በትየ ይክስተሱ ቀሊል ዝኾነ ከቢድ ሊዝ ንኣኻ ሂቦም ቀሊል ዝኾነ ላይፍ እናብራ ንክገብሩ ዝቅርብዎ ነገር እዩ ስለዚ በቃ ስራሕና ኢሎም ዝፅሕፍዎ እዮም ዞም ለውየራት እዚ ንሕና ኩልና ሓሲብና ተጠንቂቕና ክንኣትወ ኣለና ብፅሑፍ ኣንቢብና ርኢና ለውየርና ዘራሪብና ሜጀር ኢሹ ገለ እንተልዩ ክንሸጦ ንኸይንሸጦ ብምሉእ ንእግድ ገለ ንኸይህሉ ሲሪየስ ኮይና ንርኣዮ ንብል እዚ እዩ ናብታ በቃ ኢልካዮ ኣለኻ እታ ናይ ዲስኤብል ስልካ ቀሊል ጌርና ከይንወስዶ ዲስኤቢሊቲ ኣክት ኮምፕላያንስ እዞም ሰባት እዚኦም ዘለዎም ጠበቃታት 5 ፔኒ ይኸፍሉን መንግስቲ ኮፍ ለበለሎም ጠበቃታት እዮም በቃ ብዊልቸር ከኣቱኻ ገለለ ይኽእል ተራ ኮይኖም ሄይ ኣቢዝ ጌርካ እኒ ሰብ እኮ እዮም ሃገረይ ስለዚ ከመይ ጌረ ከኣቱ ናብዛ ስቶር እዚኣ ኢሎም በቃ ከፈራርሑካ ባዕሉ ብስሩ ቀሊል ኣይኮነ እዩ ናታቶም ቃላት ብጣዕሚ ከቢድ እዩ ንስኻ ከዓ ተንቀጥቂጥካ ኢኻ ይነው ተሕጊ ንክተማልእ ትቃለስ እሞ ሲሪየስ ዝኾነት ነገር እያ መበል 10 ፐርሰናል ጋራንቲ ይብል ፐርሰናል ጋራንቲ እንታይ ማለት እዩ በቃ ንክትከፍሎም ባዕልኻ እቲ ቢዝነስ ኣይኮነ ጋራንቲ ዘፈርሙኻ ዘለዉ ባዕልኻ ፐርሰናል ጋራንቲ ክትገብረሎም እዮም ዝፈርሙኻ ኣለዉ እንታይ ማለት እዩ ባንክራፕሲ እንተኣውጅካ ብቲ ቢዝነስ ከምዘይትእውጅ ገይሮም ባዕልኻ ብፐርሰናል ባዕልኻ ሓላፍነት ከም ትፍርም ገይሮም የፈርሙኻ ኣለዉ ካምፓኒ ኤልኤልሲ ወይ ከዓ ኮርፖሬሽን እዚኣቱ ብምሉኡ ኣየፈርሙኻን ፈሊጦም ገለ እንተበልካ ናብ ገዛኻ ክመፅኦም ገለ እንተበልካ ናብ ቢዝነስካ ክመፅኦም ናብ መኪናኻ ክመፅኦም ምኽፋል እንተኣቢኻ ናብ ፍርዲ ቤት ክወስዱኻ እዮም ስለዚ ፐርሰናል ጋራንቲ ብደንቢ ኮላተሪያል ከም ስርዓት እዮም ዝሕዙ ኣለዉ ሪል ስቴት ተልእ እኳ መኪና ተልእ እኳ ሴቪንግ ኣካውንት እንተልእ እኳ ኮላተሪያል ካልእ መትሓዚ ኣቑሑት እውን ኩሉ ክጥይቆ እዮም ስለዚ ፐርሰናል ጋራንቲ ተተኻኢሉ ሲሪየስ ኮይንካ ክትፈልጦ ከም ዘለካ ፈርመሎም ወይ ትፈርመሎም ይጠቅስ መበል 11 ኣሜንድመንት ሞዲፊኬሽን ወይ ከዓ ተርሚኔሽን እዚ ብምሉእ ማለት እንታይ ማለት እዩ እዚ ኩሉ ኣፌክት ንሬንታል ኣማውንት ኣፌክት ይገብር ንሴኪሪቲ ዲፖዚት ኣፌክት ይገብር ንሜንቴናንስ ኣፌክት ይገብር ንተርም ሌንግዙ እዚ ኩሉ ኣፌክት ስለዝገብር ፈሊጥካ ምእታው ማለት እዩ ቀዲምካ ክትፈልጦ ኣለካ መበል 12 ሳብሊዚንግ እንታይ ማለት እዩ ሳብሊዚንግ ማለት ናተይ ሊዝ ዝነበረ ንኣይ እንተዘይመችውኒ ንካልእ ሰብ ከካርዮ ከም ዝኽእል እሞ
ولا شيء يكون أكاري يكون نسبوه نخوض سللو عدل مهاب مالتي سلزي in case of subleasing نخلي سب نختكاريو operation costs كباريو expensive you you want to downsize ترى على اللي خاطر تكنسوا قال من تكنس أنت اللي خاطر بوتاول تحنت نخالق خطبة مثال 4 أنت نيرة كل تشح نوع خاطر كملا داخل التشح كسب كرايم زرخو نخالق سب نختكاريا downsize نخت جبرة زياد كله الحق زكايو تو ساب أبليز أو زبوتازي you are not generating enough profit to sustain your space, but you cannot get out of the lease. Sublease زي اللي سلزي تو أوبشنات كا تو نأخذ خون نتوتات up to lease أتون زي أتون تلي أتيون كما يركاخ تقول لهم تخيل نساتهم كوب على خان تلي تماقيت كاكو حنتا يقدسون they don't care من فكاز قدسوا نقر يلن سلزي زانا معلقة زي مالكسي جنزب هافتي نقبر كم زلنا كنسحت يبلنا any time زوزي نيو بملؤو آتيو تتنكيكا زي صحف كاير يستخوينو ما عاد كنزب غير خاختو صيغة أكالا قدر انتخوينو أكالا قدر من كأبرو مني سلازيس جنزب مخانو خنرس عيبنا عبيه هافتي عبيه جنزب مخانو زيسي كنرس عيبنا سيرس كوين نخاق كنوصل لنا بتعمي important نتلتات مخانو كتفلطو يقبأ كورات بيتسب نازي تخطاتلتي كموز تريقو بقى بقليلو سقر لنا فرم لنا نفرمو يكونن إنيو يزيز أجمزي every single day أي أنا زري أزلخو كالي تريفوس إذا ريستورانت زيا وصدا إلاتني حانت بيتسب فلتي يريخي تلان لورد كو فلتي يريخي ليا هو بقى دحان يوم حقوسات يوم قال تمشيت تايداخل خوي شطلك نديم زلو ازي نوتوريوس لخونه لاندلورد ايسي خعريك لن ورفكوا روفس انشورانس እና ተኸፈለስ ሩፉን ከስር حكومه ይክልና ለስ ጥብጥብና ለኮ ስቆ ኢሎም እዮም ንርኢ ወለው እንደገና ስለልፈልጦም ሓበሻ እዮም ይፈልጦም ሞ ከመይ ገይሩ አቢዝ ዝገብሮም ክርኢ ከለኹ በእውነት በቃ ግርሚ ዝብለኒ ሓደ ጠፍናቕ እዩ በቃ ጥብጠት ለይውሉ ገለ ኢሉ መስል እዞም ሓበሻስ ከም ዘይፈልጡ ርእሱ ኣብቱሊዝኮ ብዛዕባ ሩፍ ይገልጽ እዩ ናቶ ሓላፍነት እዩ ኣብ ኢንሳይድ ዘሎ ናባዕልቶም እዩ ፈርነስ ይኹን አይሲ ገናን ካብቲ ቀዳማይ ኢንስፔክሽን ተይገብሩ ይኣቱ በቃ ይስበር ይብል ደን ሓንቲ ነገር አይገብረልኩምን ይብሎም ገሊኦም ናባዕልቶም በቃ ፀግዒ ገለ ናእሽተይ ሂተር ይገብሩ ገሊኦም ኣናእሽተይ አይሲ ይገብሩ በቃ ምስ ሓቂኻ ትሪኦ ኣብዞም ቴናንትናትና እዞም ሓበሻ ዘለው ብፍላይ ሓደ ቴናንት ሓበሻ ኣእቱ ተይሉ ከዓ ኩሎም ተኣኪቦም እዮም ለኣቱ ስለዚ ምፅኢሎም እዮም ልፍሩ እምበር ሓንቲ ወረቀት ኣብ ፅሑፍ ብእውነት ኣይርእይዋ እንተበልኩም ኤግዛጀሬት ልገብር ለኹ ይመስለኩም بقليلو الحلفة يكونن تتنققنا أبليس كان أتو نابلكو نقولهم كم حسب وخد مخري نهب حاجز انترليهم بزح جزات فينا كوين حجزن جن أتليست نتأبقاتات أنا أخلي دولو كل تميت سلستميت مخفالي حشكم نفس أجمع كبت أتويلنا دحان زخون طاقات كنا رخوكم نخلينا أبليس قلبنا بزح جزاس للود بناس كان حجزنا قليلنا بزح أي نقرني العالم ينقرن دهينا جن مخرن ساجشنن قلل ولا نجار كان تهينو مخرن ساجشنن كانوا كمينا ليز مالت everything you سلازيس إنكاب landlord تخاريخهم business نخد جمرو إذا ليز كيد مخلو حبتي مالت نسايا تابتاوش تصحيح هذا جنزبي حبتي أما يعني اللي يكرر لي صبو يا نو حوات مودة تايلواي كحساي انتايو تليز كم ويز بلو ميتين جلن بيج مسيو نايبعلنا ليز كمان عينا مبونا تبعاتنا لغو لغن عنا مالتي زي ولا خبرئي كم ببي أنا يخرج بئي تبالكاون عزيو مسوز خيد عزيو complicated بالتعم خبيريو كل شع تام خرج بلا هبا نازل لاي أنا خلت مي سلسمي تقرشي مخبالا يكون بعابي نجر عند أتقع قداماي كتقبرو زلك حساب زخونه ريكومند خنقبركم نخلينا ابخاب تليكم بحلفيتهم نتقوم لهم نحنا نفعاتهم كيلاتاتهم
مسخ يرخبون مسهم طرحهم تراخيبهم زخدو سلازي اتن 12 نت بزمصن ግን very important ين maybe I don't know ሓደ بሓደ ቀስ እንዳበልና ሕፅር ብሕፅር ዝበለ ቪዲዮና ብቀጻልታት ከንም ፀይና ግዜ እንተረኺብና ቆም እንድሕር ኮይኑ ግን ተን 12 ሒስኩም ብዛዕባ እኔ ንሰንን ኩለና ባ ዘለዋ ተናብታ መጨረሻ ማለት እዩ ንዕን سكرين جيركم دي ولا خبط فيديو سو انا حطيتها تحت لهم الجيتا زنبرتنا ساعات كن قد فاينا ابقصالي انا بخاله ارس 6 ساب مصاكم كن صدونه يعني حساي مالتي انا من كلاس علاتني دحري 50 دقيقه نقرارس كنملس مالتي سو كحساي مጨረሻ ምናልባት እንታይ ሕስካልና ክትመጽእ ትኽእል ካብ ዝዓመካ ግዜ ኔክስት ዊክ ዲ ወላ ገለስ እንታይ ኣለካ ትብሎ ወይ ኣነ ቀድማ ኣነ መሃበይ مقدماي ዝኾነ ነገር ተዛራሪብና ነርና ዲማንድ ብካስተመር ዝመጸካ ሓደ ነገራት ገለ እንተልዩ ደስ ይብለኒ ረስዒ ኣምበር እንታይ እያ ሓንቲ ዝኾነ ነገር ኢምፖርታንት ኢልና ኮንትራት እያ ይመስለኒ ኮንትራት እያ ብዛዕባ ኮንትራት ተዛራሪብና ነርና ስለዚ ኣብ ቀጻሊ ኮንትራት ዝበሃል ንሳውን ብጣዕሚ ክንደይ ሰበብ ፀገማት ተእቱ እንድያ ብሮኮራትና እውን ብዙሕ ገይሮም ኣይሰርሕዋን ብቐሊሉ ገለ እዮም ዝሪኦ ግን ኣብ ውሽጢ ዘለዎ ፀገማት ከቢድ ስለ ዝኾነ ኮንትራት ሒዘ ክመፅእ እየ ዝመፅእ ኣለኹ طيب ኮንትራክት ኣሕዋት ኮንትራክት ከዓ ገዛ ክትገዝእ ድዩ ኮመርሻል ክትገዝእ ድዩ ቢዝነስ ክትገዝእ ድዩ ምስምምዕ ተኣትወብቲ ብሮኮር ዝህበካ ትናትካ ብሮኮርን ንስኻን ኣብ ስምምዕ ተኣትዎ እያ ሰፅቦት እያ ርእስቲ ኣወሳኢ ሒዘያ ፀኒሐም ነጥበይ ምናልባት ካልእ ካ ህልወና ኤመርጀንሲ የለ እምበር ያ ብዙሕ ሓቱ እዮም ኣብቲ ውሽጢ ገዛ ዘሎ እንታይ ንኣብነት ገዛ ክትገዝእ ከለካ እንታይ ዓይነት ፈርኒቸር እዩ ዘለዎ እቲ ዘይንቀሳቐስ ክትገዝእ ከለካ ፀንሓካ ኣይተምስ ብግለፁልና ምስኡ ተጣቢቑ እዩ ኣታችድ ዲስ ኣታችድ ዝበሃል ኣሎ ከም ትፈልጦ ንስኻ ብዙሕ ነገር እዩ ዘሎ ሶ ብዙሕ ኣሎ ዝሓትዎ ንሓና ኣብ ቀጻሊ እንዳበፅና ክንሓልፎ ኢና እሞ ኣሕዋት ከምወይ ዝበሎ ኣያና መእተዊ ገይርና ኣነ ከዓ መዛዘመ ክገብር ርሒስ ኣውደ ዓመት ቅንያት ፋሲጋ እዩ ዘሎ ስቲል እሞ ንካሕሳይ ሓውና ከዓ በዚ ጋጣሚ እንኳ ሓጎሰካስ ክበሉለይ ንፉዓት ቆልዕዮም ዘለዎ በኽሪ ጓሉ ኣብ ዝደንቀነ ትምረቕ ኣላ ካብ ሪጅን ዩኒቨርሲቲ ማለት እዩ ከኒሰይ ብዛዕባ ምንታይ ኣትመሃር ዘላ ብዛዕባ ምንታይ ኣፅኒዓ ካሕሳይ ሓወይ ሳራ ዝተባረኸት በኽሪ ጓሉ እያ ንሱ ጥራሕ እንተይኮነ ሪል ስቴት ላይሰንስ እውን ኣብ ኦፊሰይ ምሳይ ዘለዋ እያ ዝኩሉ ኮንትራት ዝኩሉ ዶክመንት ናይ 2 ሰዓት ሙሉእ ቆልነጭ እናበልኩ ልውዕል ንሳ ብ20 ደቂቃ ጣጣጣጣጣ ዓቢራ ወዲኣ ፎቶታት ይኹን ገለ ለጢፋ ኩሉ ስራሐይ ላይፈይን ብቐሊሉ ቴክር ትገብርለይ ዝተባረኸት በኽሪ ጓሉ እያ ስለዚ ካብ ሪጅስ ሃይ ስኩል ናብ ሪጅስ ዩኒቨርሲቲ ክልተ እንደቀይ ስለልሓ ሓሊፈን ስለ ዝፀንሓ ተሓንቲ ገና ንሜዲካል ትኸደላ ያው 8 ዓመት እዩ ዝውድእ ሳራ ያው ትሕጊ ናይ መሬት ሕጊ ኣብዚ ተምሂራ ላይሰንስ ኢንሹር ቦንድድ እያ ምሳይ ትሕግዘኒ እያ ስለዚ ሪል ስቴት ኣብዚ ተምሂራቶ እያ ግን ኢንጀነራሊ ሕጊ ተፅንዕ ስለ ዘላ ፕሪ ሎው 4 ዓመት ዲግሪ ወዲኣ ሕዚ ከዓ ናብቱ ሎው ባዕሉ ንኽተኣትዎ ፈተና እኒኦ ነቲ ፈተና ንኽትፍተን ትቕረብላ ማለት እዩ ስለዚ ናይ 4 ዓመት ወዲኣ ንዝቕፅል 4 ዓመት ሕጊ ንኽትመሃር ተቐሪባ ኣላ ዝሓለፈ ሰንበት ግራጆዌት ስለ ዝገበረትለይ በኽሪ ጓለይ እውን ብዙሕ ድኻምና ተስፋን ዝነበረኒ ስለ ዝኾንኩ ወዲኣትለይ ብጣዕሚ ሕጉስ እየ ደስ ኢሉኒ ኣሎ ደስታይ ክትካፈሉለይ እውን ጥይቕ ማለት እዩ ثانك يو يا በዚ ኣጋጣሚ ሰራ ሓበሻ ኤዱኬሽን ኩሎም ተኸታተልቲ እንኳዕ ሓጎሰና ኢና ኢልና እንኳዕ ሓጎሰኪ ብጣዕሚ ደስ ዝብል እዩ ሺዝ ገነ ቢ ኔክስት ታይም ካሕሳይ ኮይና ወይ ካብ ካሕሳይ ንላዕሊ ክንሪኣ ኢና ማለት እዩ ብስ ቴክኖሎጂን ካልእን ኤአይ ካልእን ሃይ ክትከይድ እያ ንሳ ምስ ዘለዎን ሂብዎን ዘሎ ግዜ እውን ያ ቴንክ ዩ እንኳዕ ሓጎሰካ ካሕሳይ ከም ወላዲ ኣብዚ ክትበፅሕ እዚ ክትርኢ እውን ዓብዪ ነገር እዩ ብጣዕሚ ዓብዪ ነገር እዩ ንኩልኩም ስድራ ቤት ወለዲ ኣሕዋት ቆልዑ እንኳዕ ሓጎሰኩም ቀፂሎም ዘለዉ እውን ኣሰራ ክስዕቡ ተስፋ ንገብር ታሜት ተፅንዕ ዘለካ ዳክተር ከይና ክንሪኣ ከዓ ተስፋ ንገብር ፅባሕ ንግሆ ተማሂሮም ንሶም ንዕኦም ኮይኖም ስድርኦም ካብኡ ከዓ ሃገሮም ዘልምዑ ቆልዑ ክኾኑና ንምነ ቴንክ ዩ ካሕሳይ ያቀኒለይ መምህር እግዚኣብሔር ያበለይ ንኩሉ
ተኸታታሊ ፕሮግራምና ዓብዪ ምስግንታ ነገብር ሕዚ ጉያ ጉያ ኢልና እኳ ትንክፍ እንተበልናዮ ጥያቄታት ገለመለታት እንተልኢኩም ግን ስደዱ፣ ቴክስት ግበሩ፣ ፀሓፉ፣ ስልኪ ደውሉና ብዝከኣልናዮ መጠን ኩሉ ግዜ ኢንፎርሜሽን ካብ ምሃብ ሓገዝ ካብ ምባል ንድሕሪት ኣይንብልን። እዚ ቃል ዓለም ኣይኮነን። ብርግፅ ራይዳ ወይ እንተደይገርናዮ ፀኒሕና ድሕሪ 24 ሰዓት ይኹን ድሕሪ ካልኣይ መዓልቲ ይኹን ስልኪ መሊስና ሓገዝና ንድሕሪት ኣይብልን። ናይ ኮሚኒቲና ዓብዪ ፊቸር ምዕባለ ናትና ምዕባለ ምዃኑ ኮሚኒቲናን ህዝብናን ተኸታታሊ ፕሮግራምናን ፋይናንሻሊ ስትሮንግ ምዃን ማለት ናይ ኩልና ብዙሕ ለውጥን ስትሮንግ ምዃንን ፋይናንሻል ሃብትና ከም ዝውስኽን ስለ ለይንጠራጠር ብዙሕ ተስፋ ኣለና። ይቐኒየለይ። ቴንክ ዩ ቻው መምረ ይራየለይ። ቴንክ ዩ ክቡራት ተኸታተልቲ ሓበሻ ኤዱኬሽን እዚኣ ሰርገ ኮንግራ ብለካሎ ብዙሓት ካሕሳይ እዚኣ ናይ ካሕሳይ ቴሌፎን እያ ኣነ ኤክስትራ ኢሜል ትሓትት ኣለካ ቨሪ ኣርጀንት እውን ትብለና ኣለካ ንካሕሳይ በዚኣ ቴክስት ግበረሉ ወይ እውን ደውለሉ እዚኣ ቴሌፎን እያ ኣሕዋት ስለዚ ግዜ ስለ ዘለዎ ድሓር ክምለሰካ ክእል እዩ ምናልባት ታትሓታ ዘለካ ሕቶ ይቕረታ ኣብዚኣ ግዜ ስለ ዘይብልና ዋላ እውን ፍሉይ ዝበለት ኣርእስቲ ክሳብ ዝኾነት ንግዜ ተድልዮ ትኾነ እያ ንካሕሳይ እውን So thank you. እዚኣ ቴሌፎን ናይ ካሕሳይ ማለት እዩ። እሺ ቴንክስ ካሕሳይ። Thank you መምረ ይቐኒየለይ። እሺ ቻው።